የሱስ ክርስቶስ ከንብቦ። ኦኬ። ነቲ ኣብኡ ተጻሕፈ ምእንቲ ተጠንቂቕካ እቲ ኣብኡ ተጻሕፈ ምእንታን ተጠንቂቕካ ክትገብሮ። ነቲ ቃል ኣምላኽ እዩ ሓቂ ምሽ? ተጠንቂቕካ ምእንታን ክትገብሮ። መዓልትን ለይትን ኣስተንትኖ እምበር። መዓልትን ለይትን ኣስተንትኖ ደኣ እምበር። እዚ መጽሓፍ እዚ ሕጊ። እዚ መጽሓፍ እዚ ሕጊ። ካብ ኣፍካ ኣይትፍለ። ካብ ኣፍካ ኣይትፍለዮ። ሽዑ ኸ? ሽዑ መንገድኻ ተቕንዕ እሞ። ሽዑ መንገድኻ ተቕንዕ። ዶኽልካ ከዓኒ? ሽዑ ድማ ክሰልጠካ እዩ። ሽዑ ከዓኒ? ኣየናይ? ናይቲ ቃል ሓይሊ። ናይቲ ቃል ሓይሊ። ነቲ ቃል ሲ ለይትን መዓልትን ግበሮ ደኣ እምበር ካብ ኣፍካ ኣይትፍለዮ። ሽዑ መንገድኻ ክቐንዐካ እዩ፣ ክሰልጠካ እዩ። ኣሜን ዶ? ናይ ቃል ሓይሊ መንገድኻ የቕንዓልካ፣ ጉዳይካ የስልጠልካ። ምክንያቱ ኢያሱ ከም ሙሴ ኮይኑ እንድሕር ደኣ መርሕ ኮይኑ እቲ ናይ እግዚኣብሔር ቃል ኣብ ውሽጡ ከምፅኦ ክእል ኣለዎ። እንታይ ዝብል መሲልኩም? ኣብ ላዕሊ እንድሕር ርኢናዮ ደቂ እስራኤል ንኢያሱ ሓቲቶም እዮም። ከም ሙሴ ጌርና ክንግዝአካ እንድሕር ኮይና ኣብ ሙሴ የነበረ ክብሪ ኣባኻ ይሃሉ ኢሎሞ። ኣሜን ዶ? ኣሜን ዶ? እንታይ ኢሎሞ? ኣብ ሙሴ የነበረ ክብሪ ኣባኻ ይሃሉ። ምክንያቱ ኢያሱ ንፈልጠካ ኢና፣ ምሳና ኢኻ፣ ማዕሬና ኢኻ። ካባና ፍልይ ክትብል ተኾንካ ከምቲ ምስ ሙሴ የነበረ እግዚኣብሔር ምሳኻ ንበር ኢሎሞ። ሽዑ ሙሴ ኢያሱ ናብ እግዚኣብሔር ከይዱ እንታይ ገብር ክኽእል ኣለኒ ከም ሙሴ ክኸውን እንተ ኢልዎ። ሓቂ ምሽ? ነቲ ቃል ኣብ ልብኻ ግበሮ፣ ካብኡ ንየማን ጸጋም ኣይትበል። ሽዑ እዩ። ደቂ እስራኤል ከኣ ክግዝኡ ኢኻ እዮም ኢልዎ። ሽዑ ቀጥታ ናብቲ ቃል ሄገ ነቲ ቃል ሒዙ ሓዲግዎ። ምስ ሓደጎ ከምቲ ንሙሴ ገይሮም ንኢያሱ ተኣዘዝዎ ይብል። ናይ ቃል ሓይሊ ገዛኢ ዝገብረካ፣ ገዛኢ ዝገብረካ፣ መላኺ ዝገብረካ፣ ኣይ ናይ ቃል ሓይሊ። ኢያሱ እንድሕር ርኢኹሞ ኣብ 24 ኣነን ቤተይን ግና ዋይ እግዚኣብሔር ኣኽቢርዎ ስለ ዝረኣየ። ሎማዓንቲ ዘበንካ ኩሉ ከምኡ ትብል ኢኻ። ኣሜን። ኣነን ቤተይን ግና ንኣምላኽ ከነገልግል ኢና። ኣሜን። ናይ ቃል ሓይሊ ከምኡ እዩ ዝገብር። የግዛእካ፣ እናገዛእካ ትነብር፣ እናተሓጎስካ ትነብር። ሽዑ እንታይ ማለት እዩ? ኣነን ቤተይን ኣብ ቤት ኣምላኽ ኢና ነገልግል ማለት እዩ። ካብ ቤት ኣምላኽ ኣይፍለይን እየ። ካብ ቤቱ ኣይወፅን እየ። ካብ ቤቱ ንፀጋም የማንን ኣይርእን እየ። ኣሜን ዶ? ስለዚ ናይ ቃሉ ሓይሊ እንድሕር ደኣ ከምኡ ገብር ኮይኑ ሎማዓንቲ ትቕበሎ እሱ እዩ። ትቕበሎ ንሱ እዩ። ሓደ ግዜ ኣብ እስራኤል ትዝክሩ ዲኹም? ብዘበነ ኤሊ ያሳካሻላ ዲናሞስ ፖሶቢያስ። ኣነ ትንሳኤ ናይ ብዙሓት ሰባት ርኢ ኣለኹ። ኣሜን። ትንሳኤ ናይ ብዙሓት ሰባት ርኢ ኣለኹ። ኣብቲ መንፈሳዊ ዓለም ሎማዓንቲ ከምቲ ዝበሃል ነበረ ንኢዛቤል ለዝፉ ቅብኣት ዝበዝሐሎም ሰባት ሎማዓንቲ ኣብ ጉባኤ ዝርኢ ኣለኹ። ኣሜን። ኣምላኽ ምስክረይ። ካብ ሎሚ ኖርማል ኣይኮንካን። ካብ ሎሚ ኖርማል ኣይኮንካን። ሴፍካ ዘርጊሕካ ሎማዓንቲ ከይድ ኢኻ። ዘባጨወልካ ዝነበረ ሎማዓንቲ ባጨወሉ ኢኻ። ዘላገጸልካ ሎማዓንቲ ተዘላግጸሉ ኢኻ። ብኣኻ ተዛረበ ሎማዓንቲ ደጊሙ ብኣኻ ክዛረብ ክጅምር እዩ። ታሪክካ ሎማዓንቲ ተለወጠ። ብዘበነ ኤሊ ኣብ እስራኤል ብምሉእ ጸልማት እዩ ኮይኑ። እንታይ ማለት እዩ? ድሕሪ ጸልማት ኮይኑ ቃል ኣምላኽ ኣይነበረን ማለት እዩ። ከርእየኩም እየ። ኣሜን። ኣብ ዘበነ ኤሊ ብምሉእ እስራኤል ሲ ጸልማት ኮይኑ። ጸልማት ምስ ኮነ ኣብ ቀዳማይ ሳሙኤል ምዕራፍ 3 ጥቕሲ 1 እንታይ ዝብል? ኣብ እስራኤል ከዓኒ ቃል ኣይነበረን። ስለዚ ሰብ ከም ድላዩ ይኣቱ፣ ከም ድላዩ ይወፅእ፣ ፍርሃት ኣምላኽ ጠፊኡ። Are you hearing me? እንታይ ጠፊኡ? ቃል ኣምላኽ። ቃል ኣምላኽ ውሒዱ። ነቢያት ውሒዶም። ዝንበይ ኣይነበረን። ሽዑ ኤሊ እንድሕር ሪኢኹም ኮንኩም የዒንቱ ስጋብ ምርኣይ ዝስእን እዩ ኮይኑ። ኣብ ጸልማት ኣትዩ። ፊናስን ፊናንን ደቂ ኤሊ ካበይ ይበልዑ ነይሮም? ካብቲ መሶቡ ይበልዑ። ጸጽቡቑ። ዝፈርድ የለን፣ ዝፈርሕ የለን፣ ናብ ኣምላኽ ዝጥምት የለን፣ ናብ ኣምላኽ ዝርኢ የለን። ምክንያቱ ቃል ኣምላኽ ውሒዱ። ቃል ኣምላኽ ውሒዱ ማለት ብርሃን ካብ እስራኤል ውሒዱ ኣሎ ማለት እዩ። ያና ካቲና ማሶ ላባሳሻሊስ። ሎማዓንቲ ከም ሳሙኤል ሪኣ ኣለኹ ዝጉባኤ። ኣሜን። ከም ሳሙኤል ሃንደበት ድመፁ፣ ደይተጸበኻዮም ድመፁ ሰባት ሎማዓንቲ። ሃሌሉያ። ኤሊ is a prophet። ኤሊ ነቢይ ነይሩ፣ ግን ኣሪጉ። ካህን ማለት ኣብ ብሉይ ኪዳን ነቢይ ማለት እዩ። ነቢይ ማለት እዩ፣ ዓጣኒ ማለት እዩ፣ መራሒ ቤተክርስትያን ማለት እዩ። ግን እንታይ ኮይኑ? ብሰንኪ ምእራጉ እቲ ክገብሮ ዝግብኦ ኣይገበረን። ስለዚ ኣብ እስራኤል ቃል ኣምላኽ ውሒዱ፣ ጸልማት ኮይኑ። ሳሙኤል እቲ ቆልዓ ኸዓ፣ እሳ ዘልኩም ጥቕሲ እያ። ሳሙኤል እቲ ቆልዓ ኣብ ቅድሚ ኤልን ንእግዚኣብሔር የገልግሎ ነበረ። በቲ ግዜ እቲ ከዓኒ ቃል እግዚኣብሔር ውሒድ ነበረ እሞ ራእይ እውን ብዙሕ ኣይነበረን። ራእይ ዝበሃል ኣይነበረን። ራእይ ካበይ ዝመጽእ? ካብ ቃል ኣምላኽ እዩ ዝመጽእ። ትንቢት ካበይ ይመጽእ? ካብ ቃል ኣምላኽ እዩ ዝመጽእ። ፈውሲ ካበይ ይመጽእ? ካብ ቃል ኣምላኽ እዩ ዝመጽእ። ስለዚ ኣብ ዘበነ ኤሊ ሳሙኤል ኣብ ዝዓበየሉ ኣብ እስራኤል ራእይ ትንቢት ዝበሃል ጠፊኡ ነይሩ። My God። እንኳዕ ናይዚ ኣምላኽ ዝኾንና። ኣቐዲሙ ዘበናት ርኢ። ኣቐዲሙ ጉዳያት ርኢ። ኣቐዲሙ ጉዳያትካ ርእስ ገለ ነገር የዳሉ። ኣሜን። ከተንብቦ ከለኻ ቃል ኣምላኽ ንምንታይ ከምዚ ኮይኑ ኢልካ ሓሰብ ኢኻ። ኣሜን። ንምንታይ ሲ ከምዚ ኮይኑ ኢልካ ሓሰብ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን። ኣብ ምዕራፍ 1 ሃና እንታይ ኢላ ዛሪባ ምስልኩ? ኣብ ምዕራፍ 1 ኣፍ መወዳእታ እንድሕር ደኣ ወዲብካንሲ ናብ ቤት ኣምላኽ ክውፈየ ሓቀ ኢላ፣ ንቤት ኣምላኽ ክውፈየ ኢላ። ንቤት ኣምላኽ ክውፈየ ማለት ሲ ኣቐዲሙ እግዚኣብሔር ሓደ ነቓዕ ኣብ ቅድሚት ከም ዘሎ ስለ ዝረኣየ፣ እቲ ነቓዕ ዝምልኦ ሰብ ብኣፍ መን ትዛረብ ኣላ? ብኣፍ ሃና። እንታይ ትብላ ኣላ? ሓደ ግዜ ነቓዕ ክወፅእ እሞ ኣነ ኸዓ ንወደይሲ ነቲ ነቓዕ ክሽፍን ንዓኻ ክህበካ ኢላቶ። ዓው ኢልካ ኣሜን በል። ኣሜን በል። ኣብ ዘበን እዚ ነቓዕ ተሎ ንስኻ ኢኻ ትትክኦ። ኣብ ዘበን እዚ ሃጓፍ ተሎ ንስኻ ኢኻ ትትክኦ። ኣነ እስከ በል፣ ነዚ ዘበን እዚ እስከ በል፣ እግዚኣብሔር እስከ በል፣ ዘዳለወኒ ሰብ እየ። ሳሙኤል እንድሕር ደኣ ነዚ ዘበን እዚ ተዳልዩ ኮይኑሲ ነቓዕ ዝበሃል ነገር ኣይክህልውን እዩ። ጸልማት ዝበሃል ነገር ኣይክህልውን እዩ። ነቲ ዝወሓደ ነገር ክምልእ እግዚኣብሔር ኣብ ቤት ኤሊ ጽቡቅ ገይሩ ይዕብይዎ እዩ። ኣንታ ዓው ኢልካ ኣሜን በል። ሎማዓንቲ ኣነ በቃ ሎማዓንቲ ገለ ነገር ኣሎ ብለካ ኣለኹ። ሎማዓንቲ ገለ ነገር ኣሎ። ኣሜን። በቃ እንድሕር ደኣ የሱስ ምስ ከደ ጴጥሮስ መጺኡ፣ ጴጥሮስ ገለ ምስ ኮነ ጳውሎስ መጺኡ፣ ጳውሎስ ገለ ምስ ኮነ እንድሕር ደኣ ተተኻኻኢ ቅብኣት ኣሎ ኮይኑ ሎማዓንቲ ኣምላኽ ምስክረይ ሃዋርያት እንድሕር ደኣ ክወጹ ኮይኖም ካብ ጉባኤ ሎማዓንቲ ክወጹ እዮም። ነቢያት ክወጹ እዮም ሎማዓንቲ ካብ ጉባኤ እዚ እግዚኣብሔር ክወጹ። እግዚኣብሔር ታሪኽ ኣይርእይን እዩ። እግዚኣብሔር ባክግራውንድ ኣይርእይን እዩ። ትፈልጡ ዲኹም? ንሳሙኤል ክምህሮ ከሎ ሲ ማሻካስ ይገርመኒ ብጣዕሚ እኮ። ምክንያቱ እግዚኣብሔር ኣብታ እዋን እቲኣ ሰብ የድልዮ ነይሩ። በቃ ብርሃን ደምፅእ፣ ነቲ ቃል ብሓይሊ ዝሰብኽ፣ ነቲ ቃል ኣምላኽ ብሓይሊ ንሰብ ዘርኢ ሰብ ደልዩ። ስለዚ ምሂሩ ሓባቢሉ ሓባቢሉ ከውፅኦ ክኽእል ኣለዎ። ናብ በረኻ ወሰዳ፣ መሃራ፣ ንልባ ሓበላ ዝብል ሓቂ ምሽ ኣሎ። ሳሙኤል ኣብቲ እዋን እቲ ክመሃር ኣለዎ። ሳሙኤል ብለሎስ ዳጎየስ ናብ ኤሊ ኸይድ። ጸልማት እዩ፣ ጸልማት እዩ። ዝጸልሞተ ናበይ ኸይድ? ናብ ሰብ እዩ ዝኸይድ። እንታይ ይበሃል ኣሎ? ዋ እንታይ ይበሃል ኣሎ? ኣነ ቀደም ዝበሃል ጠፊእኒ ደቂሰ ኣለኹ፣ ሂዳ ደቅሳኒ ጸውዑኻ ኢሎ። ኣንታ ኣሜን ዶ በለኒ። ደቂሰ፣ ኣነ ሲ ደቂሰ ዝበሃል ጠፊእኒ ደቂሰ ዝበሃል ዘሎ ከይስማዕ ኢሎ። ከይዱ ሳሙኤል ተበለስ ካልኣይ ግዜ ከይዱ። እንታይ ይበሃል ኣሎ? ኣንታ እንታይ ይበሃል ኣሎ? እንታይ ኣሎ ዜና? ወላ ሓንቲ ከይደቅስ ኢሎ። ሳልሳይ ግዜ ግን እያ ዝፈልጦ ነገር ኣሎ ኤሊ። ዝፈልጦ ነገር ኣሎ። ኣሜን። ሕጂ ሳሙኤል ዝብል ቃል ተመጺካ ኣብ ምዕራፍ 3 ጥቕሲ 10 ሳሙኤል ዝብል ቃል ተመጺካ እንሆ ባርያኻ ይሰማዕ ኣሎ በሎ ኢሎም። ኣሜን ዶ? ጸልማት ክሓልፍ፣ ሽግር ክሓልፍ፣ መከራ ክሓልፍ ምእንታን እግዚኣብሔር ሲ ከመይ ገይሩ ምሂርዎ መሲሉ ከምዚ ገይሩ ምሂርዎ። ሎማዓንቲ ኣነ ድምፂ ኣምላኽ ኣይሰምዕን እየ፣ ኣይተለማመድኩ ትብል ሎማዓንቲ መዓልትኻ እዩ። እግዚኣብሔር ሎማዓንቲ እዝንኻ ክኸፍቶ እዩ። ኣሜን። ክኸፍቶ ከሎ እግዚኣብሔር ናቱ ዝኾነ ሲስተም ናይ ትምህርቲ ናይ ትንቢት ኣለዎ። ሎማዓንቲ ሰብ ከይመሃረካ እግዚኣብሔር ባዕሉ ክምህረካ እዩ። ደቅኺ ኢልዎ ሓቀይ ምሽ? ደቅኺ ካብ መን? ደቅኺ ካብ እግዚኣብሔር ተማሃሩ ክኾኑ እዮም። ሰላም ደቅኻ እንታይ ክኾኑ? ኣንታ ዓው ኢልካ እንዳ ኣሜን በል ሎማዓንቲ። ደቅኺ ካብ እግዚኣብሔር ተማሃሩ ክኾኑ እዮም። ሰላም ደቅኻ ኣዝዩ ክበዝሕ ኢሉ። ስለዚ ሎማዓንቲ እግዚኣብሔር እንድሕር ደኣ ንሳሙኤል ምሂርዎ ንዓኻ ደይምህረልካ ምኽንያት እንታይ ኣሎ? እንድሕር ደኣ ንሳሙኤል ተዛሪብዎ ንዓኻ ደይዛረበልካ ምኽንያት እንታይ ኣሎ? ኣብቲ ጸልማት ኣብቲ ክፉእ ነገር እንድሕር ደኣ እግዚኣብሔር ዛረብ ኮይኑ ሎማዓንቲ ኣብ ጸልማት ግዜ ንዓኻ ጸዊዑ ክዛረበካ፣ ንዓኻ ጸዊዑ ክዓጽወካ፣ ንዓኻ ጸዊዑ ናብቲ ዝበሃል ክልእኸካ ሎማዓንቲ። ኣንታ ኣነ እስከ በል ሎማዓንቲ። ኣነ በል። ተረኛ እስከ በል። እግዚኣብሔር ጨካን ሰብ እዩ ዝደሊ። ኣሜን ዶ? እግዚኣብሔር ዝተወፈየ ሰብ እዩ ዝደሊ። ሳሙኤል በሎስ እንሆ ባርያኻ ይሰማዕ ኣሎ በል ኢልዎ። ኣብ እስራኤል ራእን ጸልማትን በዚሑ ኣሎ። ብኣኻ ብርሃንን ቃል ምዝራብን ክኸውን ኢልዎ። ንኤሊ ከምዚ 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 ኢሉ ብዙሕ ተዛሪቦስ ገሪምዎ፣ ደንጺዎ። ንመን እየ ክነግሮ ኢልዎ። ንኤሊ ንገሮ። ኤሊ ከመይ ገይረ ክነግሮ? ኤሊ እኮ ንዓይ ኣቦ ኢልዎ። ከይድካ ንገሮ። ካልእ መዓልቲ ክምህረኩም እየ ብዛዕባ ኤሊ። ከይድካ ንገሮ ኢልዎ። ኤሊ ከደቀሰ ይሓድር ሽዑ። ምክንያቱ ይፈልጥ እዩ እግዚኣብሔር ክዛረብ ከሎ እንታይ ከም ዝመጽእ፣ እንታይ ከም ዝኸውን ይፈልጥ እዩ። ኢሚዲየትሊ ዝኾነ ሽዑ ጸልማት ካብ እስራኤል ግዒዙ። ትሕት ኢልካ ሓቢብካያ ቃል ሳሙኤል ከኣኒ ካብ ዳን ስጋብ ቤር ሸባዕ ናብ ምድሪ ኣየናይ ቃል እኳ እዩ። ኣየን ቃል? እቲ እግዚኣብሔር ዝሃቦ ቃል። ኣንታ ኣሜን ዶ? ሃሌሉያ። ኖርማል ቃል ኣይኮነን፣ ገለ ዓይነት ቃል ኣብ ውሽጢ መጺኡ። ክዛረብ ከሎ ሰብ እዩ ዝነቓነቕ ነይሩ። ኣንብብዎ። ሳሙኤል እንድሕር ደኣ ናብ ሽሎ ኸይዱ ኣሎ ኮይኑ ብምሉእ እዩ ዘንበድብድ። እንድሕር ሳሙኤል ናብ ገለ ዓዲ ኣተው ኣሎ ኮይኑ ኩሉ ሰብ ይጭነቕ። ዋይ? ምክንያቱ ሳሙኤል ቃል ኣምላኽ ዝጸዓነ ሰብ ናይ እግዚኣብሔር ሰብ እዩ። ቃል ኣምላኽ ዝመልኦ ናይ እግዚኣብሔር ሰብ እዩ። ክኸይድ ከሎ ብርሃን ብርሃን ቀቅድሚ እዩ ዝኸይድ። ብርሃን ቀቅድሚ እዩ ዝኸይድ። ጸልማት ዘበለ ኣብ ቅድሚ ኣይቀርብን እዩ። ሎማዓንቲ በየሱስ ኮነልካ ሎማዓንቲ። ኣብ ዝኸድካዮ ሎማዓንቲ ክብሪ ኣምላኽ ጼርካ፣ ብርሃን ኣምላኽ ጼርካ፣ ክርስቶስ ክርስቶስ ኣጨንኻ ሎማዓንቲ ከይድ ኢኻ። ኣሜን። ኣምላኽ ምስክረይ ሎማዓንቲ እግዚኣብሔር እሱ ኢልና። ኣሜን። እዚ ቃል ምስ መሃርካዮም ኣብ ውሽጦም ሎማዓንቲ ሴፍ ክኣቱ ኢሉ። ዝተፈላለየ ነገር ሎማዓንቲ ኣሎ ድሓር። ኣሜን። ዓለም ንዓኻ ኣይጠቅምን እያ። ክብረታት ሎማዓንቲ ንዓኻ ኣይጠቅምን እዩ። ናይ እግዚኣብሔር ሓይሊ ጥራሕ ሎማዓንቲ ትመልእ። ናይ እግዚኣብሔር ክብሪ ጥራሕ ሎማዓንቲ ትመልእ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ነቲ ጎንኻ ደሎ ዋዛ ኣብቂዒ በሎ። ዓው ኢልካ ዋዛ ኣብቂዒ በሎ። እመነኒ በሎ። ካብ ሎማዓንቲ ነቢያት ተባሂለ ክፅዋዕ እየ በሎ። ሃዋርያ ተባሂለ ክፅዋዕ እየ በሎ። እንታይ ማለት እየ? ሳሙኤል ክፅዋዕ ከሎ ሲ ኖርማል ሰብ እዩ ነይሩ። ሽዑ ግን ነቢ ሳሙኤል። ሓንቲ ቃል ካብ መፅያ ለዊጣቶ። ሓንቲ ቃል። ምፂኡ ሳሙኤል፣ ኣቤት፣ ባርያኻ ሰማዕ ኣሎ። ኖርማል ተራ ሰብ። ሽዑ እንታይ ኢልዎ? ካብ ሎማዓንቲ ሳሙኤል ሃውካ ነቢ ሳሙኤል ኢኻ። ኣንታ ሎማዓንቲ መዓልቲ ይብለካ ኣሎ ሎማዓንቲ። ሎማዓንቲ ሰዓትካ ይብለካ ኣሎ ሎማዓንቲ። ኣነ ደኣ እሞ ደኣ ብኸምዚ ደሓልፍ ዘለኹ ሽግረይ መከራይ ገለ ገለ ክብላዕ እዩ፣ ሓዊ ክበልዖ እዩ። ብርሃን ከምኡ እዩ ዝገብር፣ መከራኻ ሽግርካ ታሪክካ ሎማዓንቲ በሊዑ እግዚኣብሔር ሎማዓንቲ ብቕዓት ከውፀካ ይብለካ ኣለኹ። የሱስ ጎይታ እዩ። የሱስ እስከ በል። ኣሎ እስከ በል። የሱስ እስከ በል። ኣሎ በል። ካልኣይ ኣርእስቲ፣ ንእሽ ኣርእስቲ፣ ነቲ ቃል ምእዛዝን ዘይምእዛዝን ዘሎ ሳዕቤን ረብሓን። ኣሜን። ነቲ ቃል ኣምላኽ፣ ነቲ ቃል ዝበሃል ዘለዎ ሳዕቤን ረብሓን ክርኢ ኢና። ኣሜን። ኣብ ያዕቆብ 1:23፣ ሓደ እኳ ሰማዒ ቃል ኮይኑ ገባሪ እንተዘይኮነ፣ ንሱ ነቲ ንገጽ ፍጥረት መስትያት ዝርኢ ሰብኣይ እዩ ዝመስል። ሰማዒ ኮይኑ ሲ ነቲ ቃል ዘይገብር። ሕጂ ኣብዚኣ ክንሰማማዕ። ኣሜን። ማይ ጋድ። እንድሕር ደኣ እግዚኣብሔር ሓደ ነገር እንድሕር ደኣ ኢልካ፣ ሓደ ነገር እንድሕር ደኣ ኢልካ፣ ነቲ ቃል ምስ ሰማዕካዮ ክትገብሮ ጥራሕ እዩ ዘለካ። ኣሜን ዶ? ምስ ሰብ ከይትመኻኸር። ኣሜን። ኣምላኽ እንድሕር ተዛሪቡ ምስ ሰብ ምኽሪ ዝበሃል የለን። እግዚኣብሔር እንድሕር ኢሉ፣ ኢሉ እዩ። በቃ፣ እንድሕር እግዚኣብሔር ኢልካ፣ እንድሕር ብጽቡቕ ሰሚዕካዮ፣ ብንጹህ እንድሕር ሰሚዕካዮ፣ ምስ ሰብ ምምኻር ኣየድልን እዩ። ምስ ሰብ ምምኻር ማለት ንሰማዕካዮ ምጥፋእ ማለት እዩ። እንታይ ኢሉ ኣሎ? ነቲ ሰሚዑስ ዘይገብሮ ሰብሲ ኢሉ፣ መስትያት ርእዩስ ንገጹ ዝርስዖ። ሓንቲ ጽንጽዋይ ኣላ ንፈልጣ ቆልዑት ከለና። ሓደ ሰብኣይሲ መልክዑ ኣይፈልጦን እዩ። መልክዑስ ኣይፈልጦን እዩ። ደሓር ኣብ መስትያት ርእይዋ መልክዑ። ድሕሪ ላጽዮሞ ርእሱ። ላጽዮም ስኢሎም ከኣ ንስእሉ ሂቦሞ። ርእይ ኣቢልዋ። ማሙ ሌላ፣ ፎቶ ሌላ ኢልዎ። ማሙ ካልእ፣ ስእሉ ኸኣ ካልእ። ምክንያቱ ኣይፈልጣን ንገጹ። ሓንቲ መዓልቲ ርእይዋ፣ ሓንቲ መዓልቲ ኸኣ ሞጋ ከሎ ርእይዋ። እስኻ ግን ኩሉ ግዜ እቲ ኣምላኽ ዝበለካ ኢኻ። ኣሜን። ስለዚ ነቲ ኣምላኽ ዝበለካ ሲ፣ ከምቲ ኣምላኽ ዝበለካ ኮንካ እንድሕር ደኣ ደይትኸይድ ኮንካ፣ ከምቲ ሰብ መስትያት ገጹ ርእዩስ ዝርስዖ እዩ። ኣሜን ዶ? ኣብ ኢድካ ምንጋፍ ኣሎ ድዩ? ኣሎ። ነቲ ቃል ሰሚዕካ ክትእዘዞ ጥራሕ እዩ ዘለካ። ኣብ ኢድካ ቅብኣት ኣሎ ድዩ? ነቲ ቃል ሰሚዕካ ክትገብሮ ጥራሕ እዩ ዘለካ። ምክንያቱ እቲ ቃል እንድሕር ደኣ ከምኡ ኢልካ ሲ፣ ከምቲ ቃል ጥራሕ ኢኻ ክትከውን ዘለካ። ካልእ ኣማራጭ የለን። ካልእ ዝበሃል ነገር የለን። ካልእ ዝበሃል ነገር የለን። ካልእ ዝስማዕ ነገር የለን። እቲ ዝበለካ ሲ ከም ዝኸውን ኣሚንካ ሒዝካ ነቲ ቃል ምኻድ ጥራሕ እዩ እቲ ሓደ ዓወት። ኣንታ ኣሜን ደሰምዕ። ኣነ ብጽቡቕ ርደን ስለ ዘሎ ኣብ ውሽጠይ ፍስሃ መልእን ኣሜን። ብዝግባእ ርደን ኣሜን። ነቲ ቃል ኣምላኽ ሲ ከምቲ ዝበለካ ኢኻ እስኻ። ከምቲ ሰብ ዝብለካ ሲ ኣይኮንካን። ከምቲ ዓለም ዝብለካ ኣይኮነትን። ከምቲ ኣእምሮኻ ሓደ ሓደ ግዜ ሕሹኽ ዝብለካ ኣይኮነን። ከምቲ ኣጋንንቲ ዝብሉኻ ሲ ኣይኮንካን ንስኻ። ንስኻ ናይ እግዚኣብሔር ሰብ ኢኻ። ስለዚ ነቲ ዝበለካ እግዚኣብሔር ሲ ከም ዝበለካ ኣሚንካ ከምኡ ኮይንካ ኢኻ ትመላለስ ዘለካ። ኣሜን ዶ? ኣሜን እስከ በል ዓው ኢልካ። ዓው ኢልካ ኣሜን እስከ በል። ኣምላኽ ምስክረይ፣ ሎማዓንቲ ኣሜን እንዳበልካ ከለኻ ክነግረካ እየ ከመይ ክኾን። ኣሜን። ሳሙኤል ንኤሊ ክትቦ ከላ ሃና ጡብ ምስ ገደፈ እያ ሂባቶ። ርነየር ማለት እዩ። ሜቢ ዓመት ተራ ሰብ ሂባቶ። ካብ ሽሎ ክወፅእ ከሎ ግን ነቢ ኮይኑ ይወፅእ። ንምንታይ? ፃውዒት እዩ እንታይ ገይርዎ? ኣፍልጦ ሂብዎ ባዕሉ። ኣፍልጦ ሂብዎ። ሰብ ነብሱ እንድሕር ኣፍልጦ ደይሃቦ፣ ሰብ ኣፍልጦ ክህቦ ኣይፀበ። ሰብሲ ኣፍልጦ ክህበካ ኣይፀበ። መጀመርታ ነብስኻሲ ባዕልኻ ኢኻ ኣፍልጦ ትህባ። ኣፍልጦ ክትህባ ተኾንካ ከዓኒ ነቲ ቃል ከም ቃል ኣምላኽ ኣሚንካ ሒዝካዮ ክትከድ ከለኻ እዩ ከምኡ ዝኸውን። ኣሜን ዶ? ስለዚ ምሽ እግዚኣብሔር ተዓዊትካ ይብለካ፣ ንስኻ ሰዒረ ትብል። ተረዲእካ ኣሎ? እግዚኣብሔር ተዓዊትካ እናበለካ ንስኻ ሰዒረ ትብል። ስለዚ ተሳዒረ ትብል ከለኻሲ ነቲ ዝረኣኻዮሲ እንታይ ትገብሮ ኣለኻ? ትኽሕዶ ኣለኻ ማለት እዩ። ስለዚ ምእንታ ንቆ ትኽሕዶ ኣዊኻ ክትነብር ዘለካ። ስለዚ ነቲ ቃሉ ገጹ ርእዩሲ ኣብ መስትያትሲ ዝርስዖ ሰብኣይ ዝመስል እዩ። ነቲ ቃል ሰሚዑ ዘይገብሮ። ኣንታ መን ሎማዓንቲ ኤክሰርሳይዝ ዝገብር? ኣምላኽ ምስክረይ፣ ሎማዓንቲ እንድሕር ተረዲእካ፣ ዳጠንቆልቲ ኣቲኻ ሎማዓንቲ ተኣምራት ትገብር ኢኻ። ጠንቋላይ ስጋ ዘይሰርሕ ሎማዓንቲ። ዓጣናይ ስጋ ዘይሰርሕ ሎማዓንቲ። እግዚኣብሔር ሎማዓንቲ ክጥቀመልካ ክጅምር። ኣሜን። ኣሜን፣ ኣሜን፣ ኣሜን። ኣሜን። እንታይ ኢሉ እግዚኣብሔር? ንሰሜን፣ ንደቡብ፣ ንምዕራብ፣ ንምብራቕ ሎማዓንቲ ከስፍሐካ እዩ። መርበብካ ሎማዓንቲ ክዝርግሖ ኢኻ። ከምኡ ብላ ሓቂ ኣብ ኢሳያስ ከምኡ ኢሉ ቴንዳኺ እንታይ ግበሪ ኣርሕብዮ ድዩ ሓቂ ኢሉ? ዘርግሕዮ፣ ገትርዮ፣ በቃ እንታይ ይኸውን? ካብቲ ዝነበረ ንላዕሊ ክብሪ ክመጽእ ማለት እዩ። ካብቲ ዝነበረ ንላዕሊ ብሌሲንግ ክመጽእ ማለት እዩ። ካብቲ ዝነበረ ንላዕሊ ቅብኣት ክመጽእ ማለት እዩ። ካብቲ ዝነበረ ንላዕሊ ሓሳብ ኣምላኽ ክመጽእ ማለት እዩ። መዓስ ነቲ ቃልሲ ከም ቃል ኣምላኽ ወሲድካ እንታይ? ማይ ጋድ፣ ማይ ጋድ። ከረድአካ ኢሎ መዓንቲ ኣይገደፈካን የለካ። ኣሜን። ኣብ ማቴዎስ፣ ኣብ ሉቃስ ምዕራፍ 5 ጥቕሲ 4 ሓደ ቃል ኣሎ። እቲ እቲ ቃል ካብ ላዕሊ ክጅምር ከሎ፣ ጎይታ የሱስ ክርስቶስ ካብ ጥቕሲ 1 ማለት እዩ። እንዳሓለፈ ከሎ ሲ ክምህር ምስ ደለየ ኣብ ናይ ስምዖን ጴጥሮስ ጃልባ ኣትዩ። ኢና ካሶሪካታ። ኣነ እስከ በል፣ ሎማዓንቲ ልበይ ከፊተ ኣለኹ። ጎይታ እቶ እስከ በሎ፣ እቶ እስከ በሎ። ይእቶ ምስ ጎይታ፣ በቃ ይእቶ ሎማዓንቲ። ክነረከ፣ ኣቲ ምሻሎ፣ ኣይውፃእካ፣ ይተዓጾ። ኣይ ፕሮፌሳይ፣ ሎማዓንቲ ዓጽየ ኣለኹ ኣነ። ምስ ኣተወስ በቃ ኣይውፃእ፣ በቃ ይተሓተም ሎማዓንቲ ኣብ ውሽጥኻ። ኩሉ ግዜ ጎይታ፣ ጎይታ ክትብል ሎማዓንቲ ኩነልካ ግዜ። ኦ፣ ሃሌሉያ፣ ማይ ጋድ፣ ናሻካቶ፣ ፕሮዲና ማሳክራዳላቦስ፣ ፕሮሶቪና ማካንትሮቦዲያ። ስለዚ ክምህር ምስ ደለየስ ተዛሪበሉ እንዴ፣ ግን ከኣኒ ክዛረበሉ ስለ ዘለኒ ክዛረብ እየ። ኣሜን። እንታይ ኢልዎ ምስልኩም? ጴጥሮስ ኢልዎ፣ ስምዖን ኢልዎ፣ ኣቤት፣ ናብ ጃልባኻ ብኽኣቱ ፍቐደለይ ኢልዎ። You know፣ ናብ ጃልባኻ ክኣቱ ሲ፣ ክኣቱ ኣይኮነ ኢሉ፣ ናብ ጃልባኻ ክኣቱ ሲ ፍቐደለይ። ኣብ ደገ ደው ኢለ ኳሕኳሕ እብል ኣለኹ። ሓደ እኳ ድምፂ ሰሚዑ እንተኸፈተኒ ኣብኡ ክኣቱ እየ። ኣብኡ ክድረት ምስ ናይ እግዚኣብሔር ናይ ፍቓድ ኣምላኽ። መን ሎማዓንቲ ተዳልዩ ኣሎ? ኣነ ኣይፈልጥን እየ። ሎማዓንቲ ተዳልዩ ዝመፀ ሰብ ከምኡ ይኾነሉ። ኣሜን። ስምዖን ኢልዎ፣ ናብ ጃልባኻ ኣትየ ሲ ክምህር ሲ ትፈቕደለይ ዲኻ ኢልዎ። ፍቓድ። ንዓ ኢልዎ፣ እቶ ኢልዎ። ደይቡ ሲ ክምህር ጀሚሩ። ምስ ወደአ ሲ፣ ኣብ ውሽጢ ዝፈልጦ ሓደ ነገር ኣሎ። እንታይ ይፈልጥ መሲልኩም? እታ ጃልባ ሙሉእ ለይቲ ሓዲራ ውዒላ ኣይገፈፈትን ወላ ሓንቲ። እዚ ኣብ ውሽጢ ኣሎ። ኣሜን ዶ? ዝረኣዮ መንፈሳዊ ዓለም ሓሊፉ ሲ፣ ጴጥሮስ፣ ስምዖን፣ እቶም ኣብኡ ነበሩ ብምሉኦም ለይቲ መዓልቲ ገይፎም ወላ ሓንቲ ከም ዘይሓዙ ፈልጥ። ስለዚ ምስ መሃረ ጎይታ ገይሩ እዩ ዝኸይድ። ኣይ፣ ማይ ጋድ። ማላካሲና ማካቶስ። ሊባዳቮሶ ሪክላቫዲያላቮንቶስ። ኢና ማካስ ፕሮቶቪያስ። ኣነ ከምዚ ሪአ ኣለኹ። ገለ ሰብ 100 ሰብ፣ ገለ ሰብ 50 ሰብ፣ ገለ 30 ሰብ ንምድሓን ሎማዓንቲ ኣምላኽ ለዊዕኩም ኣሎ። ኣኽሊል ትምክሕትኹም በቃ። ኣብ መንግስቲ ኣምላኽ ጽባሕ ንግሆ ትምክሑሎም ሰባት ኣምላኽ ኣሕሊፍዎም። ደሓር ስምዖን ኢሎ፣ ወዲኤ ምሂረ ኢሎ። ወዲእኻ ምሂርካ ጎይታ ጽቡቕ፣ ጎይታ ኣይኮን ይብሎ፣ መምህር ይብሎ። መምህር፣ ወዲእኻ ምሂርካ፣ እወ፣ ጽቡቕ። ሕጂ ግን ሓደ ነገር ይብለካ ኣለኒ። መርበብካ ናብ የማን ኣቢልካ ዘርግሓዮ። ኢሉ ሽዑ፣ ፕሮፌቲካል ቻነል እዩ፣ ሓቀምሽ? ፕሮፌቲካል ቻነል ኣይፈልጥን እዩ። ለይቲ መዓልቲ ከም ዝገፈፈ ኣይፈልጥን እዩ። ፕሮፌቲካል ቻነል። ሎሚ እንታይ ኣለኻ? እግዚኣብሔር ፕሮፌቲካል ቻነል ሎማዓንቲ ክረበካ፣ ኣሜን። እንታይ ትሓልፍ ኣለኻ? ሲ ሎማዓንቲ። ኣሜን። ምስ ኣተዎ ጎይታ ሲ፣ ምስ ኣተዎ ድሕሪ ምእታው ናብ ፕሮፌቲካል ነገር ይኣቱ። ኣንታ ኣሜን ዶ ሎማዓንቲ? ኣሜን ዶ ሎማዓንቲ? ያና ካሳ። እንታይ ይብሎ እግዚኣብሔር? ናይ ብዙሓት መስፈርቲ ሎማዓንቲ ክዝንን የለን እግዚኣብሔር። መስፈርትኻ ሎማዓንቲ ምዝናን ክኾን፣ ኣሜን። ኣሜን፣ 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 ኣሜን። ሽዑ ሲ እንታይ ኢሎ? በቃ ንየማን ኣቢልካ እንታይ ቦታ ብሌት ሓቢሮ፣ ቦታ እዩ ሓቢሮ፣ ንጸጋም ኣይኮነ ደርቢዎ፣ ንቕድሚት ኣይኮነ ደርቢዎ፣ ናበይ ደርቢዎ? ንየማን ኣቢልካ። ዳይሬክሽን ሲ ብንጹር። ያ ካሰከ። ጎይታ ኣለል ሃዋ ምሽ ይበሃል ብዓረብ፣ ከምኡ ኣይሰርሕን እዩ። ንጹር ዝኾነ ጉዕዞ እዩ ዘለዎ። ናበይ? ንየማን ኣቢልካ። ኣንታ ዓወጋ እንዳ ኣሜን በል ሎማዓንቲ። ኣንፈትካ ጠፍእካ ሰብ ሎማዓንቲ ዳይሬክሽንካ ክትሕዝ ኢኻ። ኣሜን። ኣንፈት ትጠፍአ፣ ኣንፈት ኮምፓስ ሓቂ ዝበሃል ኮምፓስካ እንድሕር ተበላሻ ሎማዓንቲ ጎይታ ንዓ ንምዕራይ ሎማዓንቲ ክሰርሕ። ኣሜን። ንየማን ኣቢልካ ደርብዮ ኢልዎ። ዋው ኢሉ። ኣነ ኣይ ቲንክ ንየማን ኣይደርብየ ይመስለኒ በታ ለይቲ እያ። ጂሰስ። ብዙሕ ደርቢኻ ዘይተዓወትካ ሎማዓንቲ ነግረካ ኣለኹ። ኣሜን። ብዙሕ ደርቢኻ ዘይተዓወትካ፣ ብዙሕ ዘርጊሕካ ዘይተዓወትካ ሎማዓንቲ መዓልትኻ እዩ። ሎማዓንቲ መዓልትኻ እዩ። ኣሜን። ኢልዎ ሽዑ። ኣብዚኣ ሓዚ ሓዙ ንሕረ። ኢልዎ። ጎይታ ኢልዎ። እና ካሳ። ጎይታ ኢልዎ። ንጎይታ ከምኡ ኣይትብሉን ኢኻ። ኣሜን። ንጎይታ ከምኡ ኣይበሃልን። ለይትን መዓልትን ሲ እንታይ ጌርና ኢና? ክንገፍፍ ፈቲናስ ሓንቲ እኳ ኣይሓዝናን፣ ወላ ሓንቲ ሓንቲ ኣይሓዝናን። ቃል ካብ ወፀ ግን። ኣንታ ኣሜን ዶ? ቃል ካብ ወፀ ግን፣ ካብ በልካ ግን፣ ካብ ተዛረብካ ግን፣ እንታይ ንገብር? መርበብና ንድርብዮ። ሓጋዚ ኣየድልየናን እዩ። ኣማኸርቲ ኣየድልየናን። ምክንያቱ እንታይ መስልካ? ጴጥሮስ ካብቶም ዝበርትዑ ገፈፍቲ ናይቲ ዓዲ። ኣብ ገሊላ ዓብዩ ተወሊዱ ኣብኡ ዝዓበየ። ብዛዕባ ግፋፍ ሲ ንጴጥሮስ ከም ኢዱ እዩ ዝፈልጦ። ስለዚ ሓድሽ ነገር ናይ ምግፋፍ ሲ ንጴጥሮስ ምንጋር ሲ ኣይከኣልን እዩ። ግን ሱፐርናቹራል ፓወር ጥራሕ ይመጽእ ዘለዎ። ብልምዲ ድመላለስ ሎማዓንቲ ኣምላኽ ምስክር ንምውጻእ እግዚኣብሔር ንዓኻ ሎማዓንቲ። ብልምዲ ድመላለስ፣ ኣነ ፈልጥ እየ ዝብል፣ ኣነ ፈላጥ እየ ዝብል፣ እግዚኣብሔር ሎማዓንቲ ኣምላኽ ምስክር ንዓኻ ንምውጻእ ሎማዓንቲ ሱፐርናቹራል ፓወር ሎማዓንቲ ግጠመልካ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። የሱስ ጎይታ እዩ። የሱስ ጎይታ እዩ። ሕራይ ማለት ሲ ንጴጥሮስ ዓቢ ነገር እዩ። እንታይ ኢሉ ኣብ ያዕቆብ? ነቲ ቃል ሲ ሰሚዑ ዝገብር ኢሎ። ዘይእዘዝ ሲ መስትያት ርእዩ ገለ። ጴጥሮስ እዛ ቃል እዚኣ ዝፈልጣ ነይሩ ኢለ ዝሓስብ ኣነ። ዘይእዘዝ እንታይ ገድሽኒ ኢሉ። ቅድሚ እንታይ ይብሎ ኣሎ? መምህር ኢልዎ። ንምንታይ መምህር ኢልዎ? ብቐዳይ ነገርኩም እየ። መምህር እንታይ ኢልዎ? ስለዚ ምህር ረኣዮ። ኣይፈልጦን እኮ። መምህር በሎሲ ክምህር ስለ ዝረኣዮ። መንግስቲ ኣምላኽ ከምዚኣ፣ መንግስቲ ኣምላኽ ከምዚኣ፣ መንግስቲ ኣምላኽ፣ ኣሃ፣ እዚ መምህር ክኸውን ኣለዎ። ከም ፈሪሳውያን፣ ከም ሰደቃውያን። የሱስ ፈሪሳዊ ኣይኮነ፣ ሰደቃ ኣይኮነ። He's God። መምህር ካብ በልካሲ መርበብናሲ ንድርብየልና ኢሉ። ቃል ካብ ወፀሲ መርበብና ንድሪ። ሎማዓንቲ እንድሕር ከይደርበኻ ሓዲርካ ኣምላኽ ምስክረይ ከሲርካ ሎማዓንቲ። ሎማዓንቲ ከይደርበካ እንድሕር ሓዲርካ ከሲርካ ሎማዓንቲ። ሎማዓንቲ ናይ ምድርባይ መዓልቲ እዩ። ኣበይ? ኣብቲ ኣበይካ ጉዳይ፣ ኣብቲ ዓፀዎ ጉዳይ ሎማዓንቲ መርበብካ ኣውሪኻ ሎማዓንቲ ክድርብ። ኣሜን። ኣብቲ ኣይክኸውን ዝተባህለ ነገር ሎማዓንቲ ሱፐርናቹራል ፓወር ናይ እግዚኣብሔር ሓይሊ ሎማዓንቲ መፂኡ። ኣሜን። እቲ ሓይሊ ሎማዓንቲ ናበይ ኢኻ ትድርብዮ? ናብቲ ኣይከኣልን ዝተባህለ። እቲ ክእሎ ፈፂምካ ሎማዓንቲ ከይትፅውዖ። እቲ ክእሎ ሎማዓንቲ ከይትፅውዖ። ነቲ ዘይከኣል ነገር ግን ሎማዓንቲ መርበበይ ናብኡ ድርብዮ ኣለኹ በል ሎማዓንቲ በገለ ነገር ክኸውን። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በል። ናበይ? ናብቲ ዘይከኣል። ናበይ? ዓው ኢልካ። ኣነ እስከ በል። ናብ ዘይክእሎ መርበበይ ሎማዓንቲ ክድርብየ። ወርድ ኦፍ ጋድ ተመፂኡ ናብ ዘይከኣል ኢኻ ክትድርብያ። ኣሜን። ናብቲ ዝከኣል እሞ ትኽእሎ ኢኻ። ምስ ደርበዮ ዓሳ ኣብኡ ተፈጢሮም። ሓቂ ምሽ? እቲ ቃል እዩ ፈጢሮም። ምክንያቱ እቲ ቃል ናይ ምፍጣር ሓይሊ ኣሎ። ኣብቲ የማንሲ እቲ ቃል ከይዱ እንታይ ገይሩ? ዓሳ ፈጢሩ። ገፊፍዎ። ቅድሚ ሕጂ ተራእዩ ኣይፈልጥን ዓሳ ከምኡ። ኔት ስጋብ ዝቕደድ። ያም ሓይሊ ናይ ጎይታ ኔት ስጋብ ዝቕደድ። ንዕሞ ሓጉዝና ስጋብ ዝብሉ። ሽዑ እንታይ ኢልዎ? መምህር ተሪፉ ጎይታ። መምህር ተሪፉ እንታይ ኢልዎ? ጎይታ ኢልዎ። ኣነ ሓጢኣተኛ ሰብ እየ። ካባይ ርሓቕ ኢልዎ። ስምዖን ነበረ እንታይ ኢልዎ? ጴጥሮስ ኢልዎ። This is the stuff ሽሙ እዩ ዝልወጥ። ኣሜን ዶ? ቅብኣት እዩ ዝልወጥ። ስምዖን ማለት ሻምቆ ማለት እዩ። ስምዖን ካብ ሎማዓንቲ ስምዖን ኣይኮንካን ንስኻ። ንስኻ እንታይ ኢኻ? ስምዖን፣ ጴጥሮስ ኢኻ። ጴጥሮስ ማለት ከውሒ ማለት እዩ። ካብ ሎማዓንቲ ከውሒ ኢኻ ንስኻ። ንብዙሓት ሰባት ኣያያያያያ። ኣቱም ሰባት ቃል ክመጽእ ከሎ እዚ ነገራት ሎማዓንቲ ክልወጥ እብለካ ኣለኹ። ታሪክካ ሎማዓንቲ ክልወጥ እዩ። ኣተሓሳስባኻ ሎማዓንቲ ክልወጥ እዩ። ሓይሊ ኣምላኽ ሎማዓንቲ ኣብ ውሽጥኻ ገለ ስራሕ ክሰርሕ። ኣሜን። ኣሜን በለና ዓው ኢልካ። ኣሜን በል ዓው ኢልካ። ዝገርመኩም ሲ ኢሚዲየትሊ ኣብቲ እዋን እቲ ዝኾነ ምስቲ ቃል ኮኔክት ምስ ኮነ ጭካነ እዩ። ጭካነ እዩ መፂዎ። እቶም ዝገፈፎም ዓሳ ኣይበልዐሎም፣ ኣይሰተዮም፣ ኣይሸቀጦም፣ ኣይነገዶም፣ ገዲፍዎም ኣብኡ። ኢኹም ተኣምራት ናይ ኣምላኽ ሲ ናብ ኣምላኽ ክትቀርብ እዩ ዝገብረካ። ኣሜን ዶ? ተኣምራት እስከ በል። ናብ ኣምላኽ ክትቀርብ እዩ ዝገብረካ። ይኹን ዶ ተኣምራት ኣባኻ? እዎ፣ ናብ ኣምላኽ እዩ ዝቐርብ ዝገብረካ። ኣሜን። ተኣምራት ሲ ናብ ኣምላኽ ክትቀርብ እዩ ዝገብረካ። እዚ ኩሉ ሓዲሮም ገፊፎም፣ እዚ ኩሉ ተኣምራት ኮይኑስ፣ ካብ ተኣምራት ዝኾነስ ከይበልዑስ ገዲፎሞ ንዑሲ፣ ምሳኻ ንኸይድ። ኣንታ ኣሜን ዶ? ቢኮዝ ሓደ ቃል መፂኡ፣ እቲ ቃል ተፈጢሩ ሓድሽ ነገር ምስ ገበረስ፣ እዚ ንዓና ኣየድልየናን እዩ፣ ኣባኻ ቃል ኣሎ። ምክንያቱም ኣብ ወንጌል ዮሃንስ ምዕራፍ 6 ኣብቲ መወዳእታ ንድሕር ከይድና፣ ካባኻ እሞ ናበይ ክንከይድ? እስኻ እንታይ ኣለካ? ኣበይ ርእየሞ እዚ ቃል እዚ? ኣበይ ርእየሞ? ኣብ ሉቃስ ምዕራፍ 5። ካባኻ እሞ ናበይ ክንከይድ? ንስኻ ናይ ዘለኣለም ቃል ህይወት ኣለካ። ካባኻ እንድሕር ተፈሊና ኣይጥዕመናን እዩ። ካባኻ እንድሕር ሪቕና ህይወትና ኣይተዕርፍን እያ። ካባኻ እንድሕር ከይድና ኖርማል ሰባት ኢና ክንከይድ። ስለዚ ካባኻ ኣይንኸይድ ኢና። ኣነ ኸ ኣይመረጽኩኹም እንዴ? ኣነ ኸ ኣይመረጽኩኹም እንዴ? ኣንታ ኣሜን ዶ? ዝተመረጽካ ሰብ ኢኻ ንስኻ። ዝተመረጽካ ሰብ ኢኻ ንስኻ። ኣሜን። ዝተመረጽካ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ናይ ዘይምእዛዝ ሳዕቤን ከ እንታይ እዩ? ባይ ዘ ወይ ክነግረኩም እየ። ኣብዚ ክትሕዙኒ ደሊ ኣለኹ። ኣሜን። ሓደ ግዜ ሲ፣ ሓደ ግዜ ዳዊት ጌጋ ገይሩ፣ ጌጋ ገይሩ። ኣብ ቀዳማይ ሳሙኤል ጥቕሲ ነግረኩም እየ፣ ድሓን ምዕራፍ ነግረኩም እየ። ንኡርያ ሲ፣ ንኡርያ ምስ ባትሴባ ምስ ዘመወ፣ ንኡርያ ክቐትሎ ምስ ደለየ፣ ንዮኣብ ደብዳበ ጽሒፉሉ። እንታይ ጽሒፉ ደብዳበ? ኡርያ ኣብቲ ውዑይ ኲናት እቲኻሲ ከም ዝመወት ግበሮ ኢሎ። ኡርያ ካብቶም ጀጋኑስ ሓደ እዩ። ካብቶም ሓለቓ ሰራዊት ሓደ እዩ። መሞቲኡ ደብዳበ ሲ ባዕሉ ሒዝዋ ከይዱ ናብ ዮኣብ። ዮኣብ ግልጽ ተበላሲ መን ርእዩ? ንመን ርእይዎ? ንዳዊት ርእይዎ። ንዳዊት ርእይዎ። ኣብቲ ደብዳበ ሲ ንዳዊት ርእይዎ። ኣንብብ ምስ ኣበሎ ሲ ንኡርያ ሲ ኣብቲ ኲናት እቲኻ ሲ ከም ዝመወት ግበሮ ኢሎ። ዮኣብ ሲ ሕራይ ኢሉ ተኣዚዙ። በቃ ልክዕ እታ ቃል ሲ ከም ዘለዋ ሲ ገይርዋ። ልክዕ ቃል ዳዊት ኣብ ቅድሚ ዮኣብ ከም ቃል ኣምላኽ እዩ ነይሩ። ኣለኻ ዶ? ማዕረ ክንደይሲ ንሰብ ምእዛዝ፣ ማዕረ ክንደዚ ልቡ ሂቡ፣ ማዕረ ክንደይ ህይወቱ ሂቡ ንሰብ ምእዛዝ፣ ንዳዊት ምእዛዝ፣ ሰብ ምቕታል፣ ሰብ ሕሊፉ ክህብ፣ ማዕረ ክንደይ ሕራይ ኢሉስ ናብ ሞት ሕሊፉስ ከም ንመውት ገይሮ። ያና ማክላውስ። ንኣምላኽ ምእዛዝከ፣ ንእግዚኣብሔር ምእዛዝከ፣ እግዚኣብሔር ዝበለካ ምግባርከ ክንደይ ጥዕም፣ ክንደይ ጥዕም። ንምንታይ ኢና ሕጂ ንሕና ነቲ ቃል ኣምላኽ ዘለና፣ እግዚኣብሔር ዝበለናስ ከይንገብርሲ እንድሕር ንጥምት ኣለና? ዮኣብሲ በቃ ነቲ ኣምሰ ነባስ በቃ እግዚኣብሔር ዳዊትሲ ንዮኣብ ተዛሪብዎ እሞ ክገብሮ ክኽእል ኣለዎ። ኦርያ ክመውት ክኽእል ኣለዎ። ኣበይ? ኣብ ግንባር። እንድሕር ክመውት ኣብ ታሕቲ ኣብ ውግእ ምስ ኣተውስ ኩሎም ገዲፎሞ እንድሕር እዮም ከይዶም። ኦርያ ከም ቀደሙ ደሎ መሲሎ ንቕድሚት ምስ ከደስ ኣብኡ ሞይቱ። ቃል ዳዊት ተፈጺሙ ዳ? ብመን ተፈጺሙ? ብዮኣብ። ቃል ኣምላክ ኣባኻ ይፈጸም። ተኣዘዞ ንቃል እግዚኣብሔር። ኣምላኽ ምስ ተዛረበሲ፣ እግዚኣብሔር ምስ ተዛረበካ፣ ነቲ እግዚኣብሔር ተዛረበካ ቃል ከም ቃል ኣምላኽ ሒዝካ ተኣዘዞ። ፍሬኻ ክጥዕም እዩ። ቃል እግዚኣብሔር፣ እግዚኣብሔር ባዕሉ እዩ። መጀመርታ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ እዩ። ስለዚ እቲ ቃል ምስ ሰማዕካዮሲ ተኣዘዞ። ዮኣብሲ ኣነ ገሪህኒ ብጣዕሚ ኣንብቦ ከለኹ ብጣዕሚ ደንጺኒ። ምስ ኣንበባስ በቃ ንምንታይ ኣይበለን፣ ስለምንታይ ኣይበለን፣ ኣይሓተተን። በቃ እታ ዳዊት ደብዳቦ ደብዳቤ ምስ ሃቦሲ በቃ ከሄድስ ገይርዋ ሸዓን ሸዓን። ደብዳቤ ጽሒፉስ ኦርያ ሞይቱሎ ኢልዎ። ትዝክሮ ዲኹም? ኦርያስ ሞይቱሎ እሞኒ ምስ ሃብካዮ ደብዳቤስ እንታይ ስምዒት ሰሚዕዎስ ንገረኒ ኢኻ ኢልዎ። ኣነ ግን ዝለኣካኒ ተልእኾ ፈጺመ ኣለኹ ኢልዎ። ኣይገርመኩም እንዲ? ንሰብሲ ማዕረ ክንደይ ንሓደ ንጉሲ ነቲ ቃልሲ ከም ቃሉ ርእዩስ ንምእዛዝ ህይወት እዩ። ክብሪ ንኣምላኽ ይኹን። ሎማዓንቲ ንእግዚኣብሔር ክንእዘዞ ኢና። ኣሜን። ህይወትና ሙሉእ፣ ዘበንና ሙሉእ ንዕኡ ደይከውን፣ ንዕኡ ደይእዘዝ ህይወት ኣይክህልወናን እዩ። ኣሜን። ያ፣ እዚ ቃል እዚ ንሕናሲ ተኣዛዚ እዩ ዝገብረካ። ንኣምላኽ ክትግዞ እዩ ዝገብረካ። ህይወትካ ኩሉ ኣምላኽ ክኸብረሉ እዩ ዝገብረካ። ኣምላኽ ኣብ ህይወትካ ክሰርሕ እዩ ዝገብረካ። ኣሜን ዶ? ኣንታ ኣሜን ዶ? ኣምላኽ ምስክረይ፣ ዮኣብ እንድሕር ደኣ ንዳዊት ከምኡ ሰሚዕዎ፣ ንእግዚኣብሔር ከመይ ይሰምዖ ማለት እዩ? ዳዊት ከ ንእግዚኣብሔር ከመይ ይሰምዖ? ኣበይ ተማሂርዎ? ኣብ ናይ እግዚኣብሔር ምእዛዝ እዩ ተማሂርዎ። ቃል ኣምላኽ ኣንብቡ ዳዊት። ስለዚ ንስኻ ኸኣ እግዚኣብሔር ዝበለካ ካብ ሎማዓንቲ ከም ቃል ኣምላኽ፣ ኣምላኽ ሰሚዕን ርእይን ምዃኑ ተረዲእካ ንምእዛዝ ሎማዓንቲ ሓንቲ ስጉምቲ ውሰድ። ኣንታ ዓው ኢልካ ኣሜን በለኒ። ኣነ እስከ በል። ካብ ሎማዓንቲ ንቃል ኣምላኽ ምእዛዝ ስጉምተይ ክጅምር እየ። የሱስ ጎይታ እዩ። የሱስ ጎይታ እዩ። የሱስ ኣሎ። ኣሜን። ናይቲ ቃል ኣምላኽ ዘይምእዛዝ፣ እዚኣ ቃል እዚኣ ኣብ 2 ሳሙኤል 11 ጥቕሲ 14 ኣላትኩም። ነቲ ቃል ኣምላኽ ዘይምእዛዝ ዘለዎ ሳዕቤን ከ እንታይ እዩ? ኣብ ቀዳማይ ነገስቲ 13:26። ነቲ ቃል ኣምላኽ ሰሚዕኻ ዘይምእዛዝ። ኣብዚ ካልኣይ ነገስቲ እንድሕር ደኣ ርኢኹሞ ሓደ ነቢ ኣሎ። እግዚኣብሔር ተዛረቦ ነቢ። ከይድካ ንሮብዓምሲ ከምዚ ከምዚ በሎ ኢልዎ። ከምዚ ከምዚ በሎ ኢልዎ። ከምዚ ከምዚ በሎ ኢልዎ። ምስ በልካዮ ግን፣ ደገመልኩም እየ ጥቕሲ። ቀዳማይ ነገስቲ ምዕራፍ 13:26። ካልኣይ ሳሙኤል ምዕራፍ 11፣ 14 እስካብ 15 ዘሎ። ከይድካ ከምዚ በሎ ኢልዎ። ኣብ መንገዲ ግን ምስ ዝኾነ ሰብ ከይትራኸብ ኢልዎ። ምስ ዝኾነ ሰብ። መን ኢኹም ኢልዎ? እግዚኣብሔር እዩ ነቲ ነቢ ኢኹም ኢልዎ። ከይትራኸብ ኢልዎ። ከይዱ ንሮብዓም እቲ ዝበሃል ኢሉ ወዲኡ ክምለስ ከሎ ሓደ ኣረጊት ነቢ ኣብ መንገዲ ረኺብዎ። ምስ ረኸቦ ንዓ ምሳይ ተመሳሕ ኢልዎ። እግዚኣብሔር ኣብ መንገዲ ምስ ዝኾነ ሰብ ከይትራኸብ ኢልኒ ኢልዎ። ምስ ዝኾነ ሰብ ከይትዕልል ኢልኒ። ስለዚ ምሳኻ ኣይዕልል፣ ምሳኻ ኣይምሳሕ፣ ምሳኻ ኣይኣቱን። ኣነ ኸኣ ከማኻ ነቢ እየ ኢልዎ። ከማኻ ነቢ እየ፣ ሎማዓንቲ ኣብ ገዛይ ክትምሳሕ ኢኻ ኢሉ ሒዝዎ ምስ ከደ፣ ምስ ተመስሐ፣ ምስ በልዐ፣ ኣብ መንገዲ ክኸይድ ከሎ ኣንበሳ መጺኡ ገይርዎ፣ ሰላሊዕዎ። ምክንያቱ እግዚኣብሔር ቃሉ ስለ ዝሰምዐን። እቲ ኣረጊት ነቢ መጺኡ ምስ ረኣየ እንታይ ኢሉ? እዚ ነቢ እዚ ንኣፍ እግዚኣብሔር ዝዓለወ እዩ ኢልዎ። ሰምዑ ኣለኹም? ንመን ዝዓለወ? ንኣፍ እግዚኣብሔር ሲ ዝዓለወ እዩ። ቃል ኣምላኽ ንኸይገብር ሲ ዝዓለወ እዩ። ቃል ኣምላኽ ከይገብር እንድሕር ደኣ ኣብዩ ኣንበሳ እዩ ዝበልዖ ኢሉ። You know? እግዚኣብሔር እንድሕር ዛሪብካ፣ እቲ ዝበለካ ክትገብር ጥራሕ እዩ ዘለካ። ኪድ ተሊካ ኪድ፣ ንዓ ተሊካ ምጻእ፣ ኮፍ በል ተሊካ ኮፍ በል፣ ስምዓዮ። ከም ድላይካ ምውጻእ ምውጻእ፣ ካብ ሎማዓንቲ ግደፎ። መርሓ ኣለካ፣ ኣቦ ኣለካ። ጅግና ዝኾነ ኣቦ ኣለካ። ስለዚ እንታይ ደሊ ኣለኻ በሎ። መዓስ ክኣቱ መዓስ ክወጽእ በሎ። ናይ ዳዊት ከምኡ እዩ ጽቡቕ ነይሩ። ክወጋእ ከሎሲ ይሓቶ። ክወጽእ ዶ ይስዕሮም ነብሎ። ኣይስዕሮምን ኢኻ ጽናሕ በሎ። ሱቕ። ውጻእ ዘለኻ ወጽእ፣ ክብሪ ንኣምላኽ ይኹን። ስለዚ እዚ ነቢ እዚ ኣፍ እግዚኣብሔር ሳይሆን ዓልዩ ቃል ኣምላኽ ሲ እንታይ ገይርዎ? ደርቢዎ፣ ግሒፍዎ። ኣምላኽ ከኣ ንኣንበሳ ኣሕሊፉ ሂብዎ። ክልተ ነገር እዩ ማለት እዩ። ነቲ ቃል ኣምላኽ ሰሚዑ ዝገብር ከም ወርቂ ይኹላዕ። ንቃል ኣምላኽ ዝንዕቅ ከዓኒ እግዚኣብሔር ሲ ሕሊፍ እዩ ዝበካ ማለት እዩ። ስለዚ ቃል ኣምላኽ ከም ቃል ኣምላኽ ሒዝና ኢና ክንከይድ ዘለና። ናይ ዘይምእዛዝ ሳዕቤን ንቃል ኣምላኽ ኩፍ እዩ። ኢየሱስ ጎይታ እዩ። ኣነስ ከበል ሎሚ ክፈሪ እየ። ቃል ኣምላኽ ሲ ካብ ቃልና ወፃኢ ኣብ መዝሙር ዳዊት ኣንበለይ። እዚኣ መሓዝዋ ሎማዓንቲ እዚኣ ሕስማት ኮሪኹም ኣሜን። ኣብ መዝሙር ዳዊት ምዕራፍ 1 ጥቕሲ 1 ኣንበለይ። እግዚኣብሔር ዝሃበኒ ቃል ሕጂ ዛር ኮሎ ዝሃበኒ ቃል እዩ። ኣብ መዝሙር ዳዊት ምዕራፍ 1 ጥቕሲ 1። ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላግጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ብፁዕ እዩ። ነቲ ቃልሲ ለይቲ መዓልቲ ዝምርምሮ ሰብ እንታይ? ብፁዕ እዩ። ክብርና ኣምላኽ። ነቲ ቃልሲ ለይቲ መዓልቲ ዝምርምሮ ሰብ ብፁዕ እዩ። የሱስ ጎይታ እዩ። ምስ ቃል ኣምላኽ ፍቕሪ ይሃልወና። ኣሜን። ንእሽተይ ኣርእስቲ። ምስ ቃል ኣምላኽ ይሃልወና? ፍቕሪ ይሃልወና። ፍቕሪ፣ ጥብቅና፣ ልግብና ይሃልወና። ምስ መን? ምስ ቃል ኣምላኽ። ሓንቲ ምዕራፍ፣ ክልተ ምዕራፍ፣ ካብ ሎማዓንቲ ከምኡ ኣይክኸውን። I impart to you። ኣሜን። ሎማዓንቲ ባርኸኩም ኣለኹ። 10 ምዕራፍ፣ 20 ምዕራፍ፣ 30 ምዕራፍ ምንባብ ይኹነልካ ካብ ሎማዓንቲ። ምስ ቃል ኣምላኽ ፍሉይ ፍቕሪ ሎማዓንቲ ይሃልኻ። ምስ ቃል ኣምላኽ ሎማዓንቲ ኮኔክት ክትከውን በየሱስ ሎማዓንቲ ባርኸካ ኣለኹ። ብሽም የሱስ ሎማዓንቲ ባርኽ። ምብዕዛዝ፣ ምፍዛዝ ዝበሃል ነገር ወቅዕ ኣለኹ ሎማዓንቲ። ቃል ኣምላኽ ምስ ሓዝካዮ ዘፍዝዝ፣ ዘብዕዝዝ መንፈስ ሎማዓንቲ ወቕዖ። ብዙሕ ግዜ ከምኡ እዩ፣ ምሽ ሓቂ ከተንብብ ከለኻሲ ምብዕዛዝ፣ ምፍዛዝ፣ ኣእምሮኻ ምጥዋይ ዘምጽእ ናይ መናፍስቲ ኣሰራርሓ ሎማዓንቲ በየሱስ ገምጠልኮ። ምስ ከፈትካዮ ኣምላኽ ምስክረይ ደኺምካ ክትድቅስ ኢኻ። ምስ ከፈትካዮስ ኣንቢብካ ብዙሕ ነገር ዓጊብካ ኢኻ ክትድቅስ። ኣሜን። ንእሸይ ዝበሃል ነገር ሎማዓንቲ ኣይክህሉን እዩ። ንእሸይ ዝበሃል ነገር ካብ ሎማዓንቲ ኣይክህሉን እዩ። ስለዚ ምስ ቃል ኣምላኽ ፍቕሪ ክህልወና እግዚኣብሔር ደሊ። ምክንያቱ ቃል ኣምላኽ እግዚኣብሔር እዩ። ቃል ኣምላኽ እግዚኣብሔር እዩ። ኣሜን ዶ? ሓደ ግዜ ሓደ ምሁር መጺኡ ንጎይታ ሲ፣ "እታ ዝዓበየት ትእዛዝ እንታይ እያ ሓቀይ?" ኢሎ፣ "ንእግዚኣብሔር ኣምላኽካ ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ነብስኻ እንታይ ግበሮ?" ኣሜን ዶ? እንታይ ግበሮ? ኣፍቅሮ። በቃ ክፍቀር ዘለዎ ኣምላኽ እዩ። ካልእ ኣፍቃሪ ኣይሃልኻ። ካልእ ንልብኻ ዝኸፍል ኣፍቃሪ ሲ ኣይሃልኻ። ንዑ ኣፍቅሮስ ቀዳመይቲ ትእዛዝ እያ። ንኻልእ ትእዛዝካ ንዓ ትመስልካ ንብጻይካ ከም ነብስኻ ምፍቃር እያ። ቀዳመይቲ ግን ንእግዚኣብሔር ኣምላኽካ ምፍቃር እያ። ንእግዚኣብሔር ኣምላኽ ዘፍቅር ንቃል ኣምላኽ የፍቅር እዩ። ዓው ኢልካ ኣሜን በለኒ። ኣነ እስከ በል፣ ምስ ቃሉ እስከ በል፣ ሎማዓንቲ እስከ በል። ማይ ጋድ። ኢየሱስ ጎይታ። ኣሜን። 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 ንገርመኩም፣ ኩሉ ሓይሊ ካብ ቃል እዩ ዝመጽእ። ኩሉ ሓይሊ ካብ ቃል እዩ ዝመጽእ። ንቃል ዘፍቅር ከኣ እሞ ኸኣ ተኣምራት ዝገብር። ኣሜን። ኣብ መዝሙር ዳዊት 119 ጥቕሲ 140፣ "ቃልካ ኣዝዩ ጽሩይ እዩ፣ ባርያኻ እውን የፍቅሮ ኣሎ።" ቃልካ እንታይ እዩ? ኣዝዩ ጽሩይ እዩ፣ ባርያኻ ግን የፍቅሮ ኣሎ። ያማ ካትሮቫስ ኢና ማካንቶስ። ቃልካሲ ኣዝዩ ጽሩይ እዩ፣ ካብ ወርቂ ይጸሪ፣ ካብ መዓር ይጸሪ፣ ካብ ጽሩይ ዝበሃል ይጸሪ። ስለዚ ባርያኻ ከኣ እንታይ ገብሮ ኣሎ? የፍቅሮ ኣሎ። በቃ ኣፍቃሪ ንዓይሲ ቃል እዩ ይብላ ኣሎ ዳዊት። ኣቱም ሰባት ሎማዓንቲ በጌታ የሱስ ምልዋጥ ይኹን። ኣሜን ዶ? ዝፍቀር ተሎ ሎማዓንቲ ቃል ኣምላኽ እዩ። ቢኮዝ ቃል ኣምላኽ ይብለካ ኣለኹ፣ ኣብ ዝኸድካ ከድካሲ ንዓኻ ዝኸውን ስንቂ እዩ። ስለዚ ዳዊት እንታይ ይብል ኣሎ? ሓለፋ ኩሉ በቃ፣ ሓለፋ ዝረአ፣ ሓለፋ ዝስማዕ፣ ሓለፋ ወርቂ፣ ሓለፋ ብሩር፣ ቃልካሲ ንዓይ ፍቕረይ እዩ። ፍቕረይ እዩ። ኣሜን። ሎማዓንቲ ጽልየልካሲ ይኽብርና ኣምላኽ ይኹን። ሎሚ ክንጽሊ ከለና ከተንብብ ከለኻሲ ከተንብብ ጥራሕሲ ዝሓዝካዮ ሰዓት ትሓልፎ ኢኻ። ኣሜን። 5 ደቂቕ ዝበልካዮ ፍርቂ ሰዓት ክኸውን እዩ። ፍርቂ ሰዓት ዝበልካዮ ሰዓት ክኸውን እዩ። ሰዓት ዝበልካዮ 2 ሰዓት ክኸውን እዩ። ከተንብብ ጥራሕ። ምክንያቱ ኩሉ ሚስጥር ናይ እግዚኣብሔር ኣብ ቃሉ እዩ ዘሎ። ኣሜን። ስለዚ ዳዊት ኢሉ በቃ ቃልካሲ ንዓይሲ ፍቕሪ እዩ። በቃ ንባርያኻሲ ቃሉስ እዩ ፍቕሪ እዩ። ፍቕሪ እዩ። የሱስ ጎይታ እዩ። ፍቕሪ፣ ፍቕሪ እዩ። ላካንትሮቦስ ኢናማሽ ዲናማ ክላራቦስ። ከምዚ ሪኣ ኣለኹ። ኣሜን። ዳናማ ክላራቦስ። ኣብ ገዛኻ፣ ኣብ ገዛኻ፣ ኣብ ገዛኻ ሕማቕ ዜና ሰሚዕኻ ዝመጻኻ ሰብ ኣለኻ። ኣብዚ ቅድሚ ናብዚ ምምጻእኻሲ ዘይጥዑም ዜና ሰሚዕኻ ዝመጻኻ ሰብ ኣለኻ። እግዚኣብሔር ኢልኒ፣ እግዚኣብሔር ኢልኒ። ሕጂ፣ ሕጂ ኣብዚ፣ ሕጂ፣ ሕጂ ኣብዚ ናይ ቃል ሓይሊ ጥዑም ብስራት ከስምዓካ እየ። ኣሜን። ዝሰማዕኻዮ ተቐይዱሲ፣ ዝሰማዕኻዮ ኣዋጅ ተቐይዱሲ፣ ሓድሽ ኣዋጅ ሕጂ ካብ ሰማይ ብቓሉ ሎማዓንቲ ገለ ስራሕ ክሰርሕ እያ ህይወትካ። ስለዚ ኣምላኽ ምስክረይ፣ ጓሂኻስ ኣብዚ ደርቢኻ ኢኻ ክትከይድ ኢኻ። ሓዘንካስ ኣብ ደርቢኻ ኢኻ ክትከይድ ኢኻ። እግዚኣብሔር ከምኡ ኣሎ። ኣሜን። በቃ እግዚኣብሔር ሎማዓንቲ ምልዋጥ ገብረልካ። ኣሜን። ምክንያቱ ካብቲ ናይ ቃሉ ሓይሊ ተላዕለ ሎማዓንቲ እግዚኣብሔር ለውጢ ክገብር እዩ። ካብቲ ናይ ቃሉ ሓይሊ ተረኸበ ተላዕለ እግዚኣብሔር እንታይ ክገብር እዩ? ለውጢ ክገብር እዩ። ኣሜን። ስለዚ በሎ ብለሎ፣ ወዲ የርእየኒ እግዚኣብሔር፣ ወዲ የርእየኒ እግዚኣብሔር፣ ወዲ የርእየኒ ኣሎ እግዚኣብሔር። ሎማዓንቲ እግዚኣብሔር ጥዑም ዜና ክሰምዕ ኢኻ። ዝሰማዕካያ ዜና ሎማዓንቲ ክልወጥ እዩ። ሓድሽ ወረ ሎማዓንቲ ኣብ ገዛኻ ክጸንሐካ እዩ። እግዚኣብሔር ገምጢለ ኣለኹ በሎ ብለሎ። ኣሜን። የሱስ ጎይታ። ኣሜን። ቃልካ ኣዝዩ ጽሩይ እሞኒ ባርያኻ የፍቅሮ ኣሎ ኢሉ። ኤርምያስ ክዛረብ ከሎ ንቓልካ ረኸብኮ እሞኒ በላዕኹ ሓቂ ኢሉ። ሽዑ ኸ? ሓጎስ ፍስሃን፣ ሓጎስ ፍስሃ ልበይ ከኣኒ ኮነ ኢሉ ሓቀይ። ቃልካ ረኸብኮ እሞ በላዕኽዎ፣ ሓጎስ ፍስሃን ልበይ ኮነ ኢሉ። ክብርና ኣምላኽ ይኹን። ቃል ኣምላኽ ብላዕ ድዩ? ይብላዕ እዩ። ክብርና ኣምላኽ ይኹን። ሽዑ እንታይ ይኸውን ኣብ ልብኻ? ሓጎስ ልብኻን ፍስሃኻን ይኸውን። ሓጎስ ዝመጽእሲ ካብ ቃል ኣምላኽ ምብላዕ እዩ። ኣሜን። ቃል ኣምላኽ ክትበልዕ፣ ቃል ኣምላኽ ክትፈልጥ ከለኻ ኣብ ውሽጥኻ ናይ እግዚኣብሔር ሓጎስ ትመጽእ። ሓንቲ መዓልቲ ሓደ ሰብ ከምኡ ርእየ ኣለኹ ኣብ ኣስመራ። ቃል ኣምላኽ ቀሪሩ ቀሪሩ፣ ነዚኣ ምስ ረኣያ ቀሪሩ ቀሪሩ፣ ቀሪሩ ቀሪሩ። መጽሓፍ ሙሉእ ዝበልዐ ሰብ ኣነ እፈልጥ። ልክዕ ኸዓ እግዚኣብሔር ከኣ ኣብ ውሽጡ ሓጎስ ኣትዩ። ብግርህነቱ ስለ ዝገበሮ፣ ኣሜን። ሎማዓንቲ ኣይትበልዖን ኢኻ። እዛ ሓሳብ ኢኻ ክትበልዖ፣ ኣሜን። ወረቐት ኣይትበልዕን ኢኻ፣ ኣሜን። እዛ ሓሳብ ክትበልዖ ኢኻ፣ ኣሜን። ንቓልካ ምስ ረኸብክዎ፣ ምስ በልዕኽዎ ሲ፣ ኣብ ውሽጠይ ሲ ሓጎስ ልበይ ፍስሃን ኮነኒ ኢሉ፣ ኣሜን። ሓጎስ ዝመጽእ ሲ ካብ ገንዘብ ምብዛሕ ኣይኮነን። ሓጎስ ዝመጽእ ሲ ገለ ነገር ብምርካብ ኣይኮነን። ቃል ኣምላኽ ሒዝካ ምስ በልዓኻዮ ሲ ኣብ ውሽጥኻ ሓጎስን ፍስሃን ይመጽእ። ኣንታ ሓጎስን ፍስሃን ትጽበ ዘለኻ ሰብ ሎማዓንቲ ንዓኻ ብስራት ኣለኒ። ቃል ኣምላኽ እንታይ ደምጽእ? ፍስሃን ሓጎስን ዘምጽእ። ሎማዓንቲ ንሰሜን፣ ንደቡብ፣ ንምዕራብ፣ ንምብራቕ መን ወሰኒ፣ ካበይ መጽእ ሓጎስ ኣይትበል። ሓጎስ ኣምላኽ ሲ ኣብ ቃል ኣምላኽ እዩ ዘሎ። ስለዚ ቃልካ ምስ ረኸብክዎ፣ ምስ በልዕኽዎ ሲ ፍስሃ ልበይን ሓጎሰይን ኮነ። ፍስሃን ሓጎስ ልበይን ኮነ። ፍስሃን ሓጎስ ልብን ኣብ ቃል ኣምላኽ እዩ ዘሎ። ኣሜን እስከ በል። ኣበይ ዘሎ? ሓፍ በሊ እስኺ እሞ፣ ሓፍ በሊ። ሓፍ በሊ እስኺ፣ እስኺ። እወ። ሎሚ እስከ በሊ። ናይ ቃል ሓይሊ ኣብ ውሽጠይ እስከ በሊ። ፍስሃ ልበይ ሓጎስ ኮነለይ። ኣምላኽ ምስክረይ ሎማዓንቲ ዝኽልተ እዚ ኣብ ቤት ሎማዓንቲ ኮይኑ ኣሎ። ኮፍ በሊ፣ ኣሜን። ልክዕ እናዛረብ ከሎ ጎይታ እስከ ዋሪና፣ ኣሜን። ልክዕ ናብ ገዛኻ ኣትዩ ቃልሲ ሎማዓንቲ ከምኡ ገብር እዩ። ፍስሃን ሓጎስ ልብኺ ሎማዓንቲ ኮይኑ። እስከ ኣጣቕዕ ቤት፣ እስከ ኣጣቕዒ። ቤት ኣጣቕዒ። ኣጣቕዒ፣ ኣጣቕዕ ቤት ከምዚ ኮይኑ ኢልክ ሎማዓንቲ። ኣሜን ዶ? እሳ ሓጎስ የጣቕዕ ድሓካ ኣጣቕዕ ሎማዓንቲ ከምኡ ኮይኑ ኢላ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣምላኽ ምስክረይ ሎማዓንቲ ይረደካ፣ ይረደካ ሎማዓንቲ ለውጢ ኮይኑልካ ኣሎ። ያ ኣብ ናይ ቃሉ ሓይሊ ፍስሃን ሓጎስን ሲ ይብለካ ኣለኹ። እግዚኣብሔር ሓጎስን ፍስሃን ከምጽእ ከሎስ ቃሉ እዩ ዝልእኽ። ሓጎስን ፍስሃን ሲ ብኻልእ ኣይመጽን እዩ። ሎሚ ግዜ መዓስ እዩ ትብል ሰብ ሎማዓንቲ እዩ መዓልትኻ። ምክንያቱ ናይ እግዚኣብሔር ቃል ንሕድራ ሎማዓንቲ ሙቭ ገብር ኣሎ ኣብ ውሽጥኻ ኣትዩ ሎማዓንቲ ሓጎስ ልብኻን ፍስሃን ክኾነካ እዩ። ፍስሃን ሓጎስ ልብኻን ዝኸውን ናይ እግዚኣብሔር ቃል እዩ። ናይ እግዚኣብሔር ሓይሊ ማካሳካሽ ባዳማይ ክዛረብ ከለኹ ሲ ቃልካ ሲ ከም ሞረሽታ ንኸውሒ ሓሸምሸም ዘብሎ እዩ። ምክንያቱ ከውሒ ኣብ ውሽጥኻ ኣትዩ ደስታን ሓጎስን ከይምጽእ ንሕዳ ከልኪልካ ኣሎ። ሎማዓንቲ እቲ ቃል ሞረሻ ኮይኑ ንሕድ ተገሊጹ ሓሸምሸም ከብሎ እዩ ሎማዓንቲ። ሓሸምሸም እንተኢልካ ከልካሊ የለን። በጌታ በየሱስ ሎማዓንቲ ኾነልካ። ናብ ውሽጥኻ ዝኣቱ ነገር ሎማዓንቲ ክነግረካ እየ። ሓጎስን ፍስሃን እዩ። ቃልካሲ ሓጎስን ፍስሃን እዩ። መዓስ? ምስ በልዕኾ። ኤርምያስ ትፈልጦ ዲኻ? ኤርምያስ ኣብ ደጉዓ ኤርምያስ እንድሕር ርኢኻዮ፣ ኣደይ ንምንታይ ወለደትኒ ኢሎ። ማህፀን ኣደይሲ መቓብር ብኻ ኮይኑ። ምክንያቱ ኣዝዩ ተመሪሩ ዝነበረ ነቢ እዩ። ሓንቲ መዓልቲ ግን ሓደ ብርሃን መፂሉ፣ ናይ ቃሉ ብርሃን። ናይ ቃሉ ብርሃን መፀ እንታይ ኢሉ? ናይ ልበይ ሓጎስን ደስታንሲ ቃል እግዚኣብሔር እዩ። ምስ ረኸብኩዎ ኸዓ በልዕኹዎ ዓረፍኩ ኸዓ ኢሉ። ንመጀመርታ ግዜ ኤርምያስ እንድሕር ርኢኻዮ፣ ኣብዚ ምዕራፍ እዚ ጥራሕ እዩ ከምኡ ዝብል እምበር ብምሉእ እናማረረ እዩ ኣሕሊፍዎ። ኣሜን ዶ? ግን ሓንቲ መዓልቲ ግን ናይ ቃሉ ብርሃን ኣብ ውሽጢ ምስ መፀ ፍስሃ ልበይን ሓጎስን ኮነኒ። ኣንታ ኣሜን ንብለና ዓብጋ። ሰባት ዝሰዱኻ፣ ሰባት ዝሳጉኻ፣ ሽግር መፀካ፣ ፀበባ መፀካ፣ ላዕልን ታሕትን ትብል ቃል እንድሕር ሒዝካ ሓጎስ ኣብ ውሽጥኻ ይመፅእ። እቲ ኣብ ዙርያኻ ዘሎ ነገርስ ደጊምካ ኣይትርእዮን ኢኻ። ከም ዘሎ እግዚኣብሔር ሓፍ በለለይ። ሓፍ በለ፣ እወ። ከምዚ ኢሉኒ እግዚኣብሔር። ኣምላኽ ምስክረይ ክነግረካ ኢሎ መዓልቲ ትንቢት። ኣሜን። ፈርዖን ብዘሎ ሰራዊት ናበይ መፅዩ? ናብ እስራኤል። ሓቀይ? እንታይ ኢሉ ሽዑ ሙሴ ምስልካ? እዚኦም ትርእይዎም ዘለኹም ብምሉኦም ፀላእትኹም ድሕሪ ሕጂ ተወዲኡ ኣሎ። ወደይ ጎይታ ይባርካ፣ ኮፍ በል። ጎይታ ይባርካ። ከምኡ ኢሉኒ እግዚኣብሔር፣ ሎማዓንቲ እዚ ትንቢት እዚ ናተይ እዩ ዝብል ኣሜን ክብል እዩ፣ ኣሜን። እዚ ትንቢት ንዓይ ዝብል ሎማዓንቲ ኣሜን ክብል እዩ። እዚኦም ትርእይዎም ዘለኹም ሰራዊት ግብፂ ንዘለኣለም ኣይትርእዮም እዮም። እሶም ባሕሪ ኤርትራ ክውሕጦም እዩ። ንዓኹም ግን መስጋር ክኾነልኩም እዩ፣ ኣሜን። ቃል ዘለዎ ሰብ ሎማዓንቲ ዓው ኢሉ ኣሜን ክብል እዩ። ናይ እግዚኣብሔር ሓጎስ፣ ናይ እግዚኣብሔር ደስታ ንሱ እዩ። እግዚኣብሔር ኣቐዲሙ ንሙሴ እንታይ ኢልዎም? ካብ ግብፂ ክትወፁ ኢኹም እንድሕር ኢሎም ሓደ ቃል ኣብ ውሽጦም መፂኡ ኢሎም። እቲ ቃል ስጋ ክለብስ ኮይኑ ግን ጸላእቶም ሞይቶም ብዕንቶም ክርእዩ ክኽእሉ ኣለዎም። ስለዚ ሓደ ግዜ ባሕሪ ኤርትራ ተኸፊቱ ንዕኦም መሳገሪ፣ ነቶም ከዓ መሞቲ ይኸውን። ሎማዓንቲ ጸላእትኻ እግርኻ ከይዶም ኣርኪበዮ ኣብ ዘለዎም ግዜ ሓደ ፍርዲ ዝኾነ ነገር ክኽፈት ከሎ ክትርኢ ኢኻ። ንዕኦም መውሓጢ ንዓኻ ግን መሳገሪ ክኸውን እዩ። ኣንታ ዓው ኢልካ ኣሜን በል። ጸላእየይ እስከ በል። ጸላእየይ ኣይተርክበንን ኢኻ፣ ኣይትሕዘንን ኢኻ። ንዓይ በሎ መምለጢየይ፣ ንዓኻ ከዓኒ መጥፊኢኻ እዩ በሎ። ማይ ጋድ። ቃል እግዚኣብሔር ዘለዎ ሰብ እናተኾልዐ እዩ ዝኸይድ። ቃል ኣምላኽ ዘለዎ ሰብ እናበርትዐ እዩ ዝኸይድ። ቃል ኣምላኽ ዘለዎ ሰብ ሓይሊ እናረኸበ እዩ ዝኸይድ። ንገርመኩም ሙሴ ፈሪሑ ይፈልጥኒ። ሙሴ ፈሪሑ ይፈልጥኒ። ድሕሪ ምስ ጎይታ ምስ ተዛረበ ቃል ምስ ሓዘ ሲ ምስ ኣምላኽ ከማን ዝዛረብ እንታይ ኢልዎ? ላካሽ ከደይበካ እዩ ንዓኻ ሓቂ ኢሎ። ንዓኻ ሲ ከደይበካ እዩ፣ ንዖም ከጥፍኦም ኢሎም። ንዖም ኣይትጥፍኦምን ኢኻ፣ ኣነ ከኣ ይጠፍእ ምስኦም ኢሎ። ምክንያቱ ዝበልካኒ ቃል እንታይ? እስኻን ህዝብኻን ክትወርስ ኢኻ። ኣንታ ዓው ኢልካ ኣሜን በለኒ። ክትወርስ ኢኻ ተባል ሰብ ኣሎ? ሎማዓንቲ መዓልትኻ እዩ። ክትሰግር ኢኻ ተባል ሰብ ኣሎ? ሎማዓንቲ መዓልትኻ እዩ። ተፈዊስካ ዝሰምዓኻ ሰብ ኣለኻ? ሎማዓንቲ ናይ ፈውሲ መዓልትኻ እዩ። ተባሪክካ ዝሰምዓኻ ሰብ ኣለኻ? ሎማዓንቲ ናይ ብለሲንግ መዓልትኻ እዩ። ምክንያቱ ላቫሻካታስ ሙሴ ዝሰምዖ ቃል እንታይ እዩ ነይሩ? ካብ እግዚኣብሔር ንደቂ እስራኤል ሒዝካዮም ክሰግር ኢኻ፣ ክትኣቱ ኢኻ። ናበይ? ናብታ ጸባን። ስለዚ እስራኤል ኣበይ እዮም ዝዕርፉ? ኣበይ ይዕርፉ? ኣብታ ጸባን። ኣብ መንገዲ ተርፉ፣ ኣብ መንገዲ ሞቱ። እቲ ቃል እንታይ ነይሩ? ክትበጽሑ ኢኹም። ስለዚ ሎማዓንቲ ንኸይትበጽሕ ዝኽልክል ነገር ተሎ ቃል ኣውጸሉ ሎማዓንቲ። እግዚኣብሔር ኢሉ ይበሉ። ኣሜን። ናብቲ ጸባን መዓርን ደውሕዝ ሃገር እግዚኣብሔር እንታይ በልኒ? ስገር ኢልኒ እዩ። ስለዚ ኣብዚ መንገዲ እዚ ኣነ ክተርፍ ፍቓድ ኣምላኽ ኣይኮነን በሎ። ኣንታ ጉዳይ ዝደንጎይካ ሎማዓንቲ ናብ ደንጎይካ ቃል ኣውፅእ። ኣሜን። ዝደንጎይካ ነገራት ዝደንጎየ ዝሓተለ ንመሰለካ ሎማዓንቲ ቃል ኣውፀሉ። እግዚኣብሔር ኮነ ምስ በለ ተፈጸመ ጽሑፍ እዩ፣ ሎማዓንቲ ተፈጸመ በሎ። ኣሜን። ኣምላኽ ምስክረይ ክነግረኩም እየ። ኣሜን። ዓለም ትፈርሖ ደላ ሕጂ ኩሉ ግዜ ይዛረበሉ ክደግሞ እየ ሕጂ። ዓለም ትፈርሖ ደላ ሕጂ ኒክሎር ከይትኮስ ምሽ? ዓው ኢልካ እስከ ኦ እስከ በል። እንታይ ይፈርሕ ኣሎ? ሰይጣን ትፈርሕ ኣሎ፣ እንታይ ይፈርሕ ኣሎ? ቃል እምነት ከይተውፅእ። እደካ ኣሎ ድዩ? ቃል እምነት ተውፂእኻ ሲ ንዑ ኒክለር እዩ። ብትንትን እዩ ዘብሎም። ኣሜን ዶ? ልክዕ ኒክለር እንድሕር ደኣ መፂኡ ንዓለም እንድሕር ደኣ እናዊፅዋ ተውፅኦ ቃል ብእምነት ከኣኒ ኣብ ሲኦል ከይዱ ብትንትን እዩ ዘብል። ስለዚ ሎማዓንቲ ቃል ኣምላኽ ሓጎስካን ደስታኻን እንድሕር ደኣ ኮይኑ ኣምላኽ ምስክረይ ተውፅኦ ቃል ብእምነት ተውፅኦ ኢኻ ኣብ ሲኦል ከይዱ ሎማዓንቲ ሓሸምሸም ከብሎም ዛትካ። ምርኮ እስከ በል። ሎማዓንቲ በል። ተለቐቐ። ኣምላኽ ምስክረይ ካብቲ ናይ ቃል ሓይልቲ ሎማዓንቲ ያና ካሳ ካታታታታታ። ኣታ ኣሜን ሎማዓንቲ። ኣነ ከምኡ ሪኣ ኣለኹ ምርኮኻ ሒዝካ ጽባሕ ሰንበት ትመጽእ ኢኻ ናብዚ ጉባኤ እዚ። ጽባሕ ሰንበት ታሪኽ ተለዊጡ ናብዚ ጉባኤ እዚ ትመጽእ ኢኻ። ኣሜን። ጉዳይካ ተዓሪን ተስተኻኺሉ ናብዚ ጉባኤ እዚ ትመጽእ ኢኻ። እግዚኣብሔር ብዙሕ ተኣምራት ገይሩ ኣብ ህይወትካ ንምስክርነት ደው ከብለካ እዩ እግዚኣብሔር። ምክንያቱ ቃል እግዚኣብሔር ሓጎስ ልብኻን ፍስሃኻን እዩ። ኣንታ ኣብ ሓዘን ዘለኻ ሎማዓንቲ እብለካ ኣለኹ። ቃል ኣምላኽ ሲ ፍስሃን ሓጎስካን እዩ። ኣብ ሓዘን ኣይትነብርን ኢኻ። ኣብ ጓሂ ኣይትነብርን ኢኻ። ቃል ኣምላኽ ምስ ረኸብክዎ፣ ምስ በልዕክዎ፣ ሓጎስ ልበይን ፍስሃየን ኮነ። ሓጎስ ልበይን ፍስሃየን ኮነ። እግዚኣብሔር ብሓጎስን ብፍስሃን ክትነብር ደኣ እምበር ብሓዘን ምንታይ ከይትነብር እግዚኣብሔር ቃል ሂብካ እዩ። ሎማዓንቲ ናይ ቃል ኣዋጅ ኣብ ህይወትካ ዝኸውን ንሱ እዩ። ዓው ኢልካ ኣሜን በል ሎማዓንቲ። ማካሳካሽ። ትኣምኒ ዲኺ ናይ ኣምላኽ ሰብ? ትኣምኒ? ትኣምኒ ዲኺ? ሎሚ ለይቲ መላእኽቲ ምሳኺ ክሓድሩ እዮም። ኣምላኽ ምስክረይ፣ ሎሚ ለይቲ ኤንጅል ክትርኢ ትሓድሪ ኢኻ። ኣሜን። ፍሉያት መላእኽቲ ርኢኽዮም ዘይትፈልጢ ቅድሚ ሕጂ። ገለ ሓዊ ሓዊ ዝመስሉ ዝበሩ መላእኽቲ እግዚኣብሔር ከደይ ክኾኑ ርኢያ። ኣሜን። በኢየሱስ ሎማዓንቲ ክኾነልኪ። ኣሜን። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። እንድሕር እሳ ሪኣ እሞ ሳኻ ትርኢ ኢኻ። እንድሕር እሳ ጠሚታ ሳኻ ጥምት ኢኻ። እሳ ምስኦም እንድሕር ኢንካውንት ኮይና ሳኻ ሎማዓንቲ ትኸውን ኢኻ። እሳ ናብ ሓደ ክብሪ እንድሕር ኣትያ እሞ ሳኻ ትኣቱ ኢኻ። ኣንታ ዓው ኢልካ ኣሜን። ኢየሱስ ኣሎ። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ፕሬዝ ጋድ። ፕሬዝ ጋድ። ፕሬዝ ዘ ሎርድ። ቃል ሓይሊ ኣለዎ። ቃል ሓይሊ ኣለዎ። ምሽ? ቃል ሓይሊ ኣለዎ። የእግዚአብሔር ሰው፣ የእግዚአብሔር ቃል ኃይል አለው አይደለም እንዴ? ዛሬ ኃይል ትታጠቃለህ። ኣሜን። ኣጠቂኻ ሎማዓንቲ ሓይሊ። ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። ዝክሩ ዲኹም? ኣብ ዘፍጥረት ምዕራፍ 3 ጥቕሲ 17 እንታይ ይብላ መስልኩም? እግዚኣብሔር ሲ ንኹሎም ኣዛሪቦም ነይሩ፣ ምሽ ሓቀይ? እስኻ ንተመን ከምዚ ኢልካ ስሒትካ እሞ ኣብ መንጎኣን ኣብ መንጎኻን ጽልኢ ተክላ ሓቂ ኢሎ። ንኣዳም እንታይ ኢልዎ እስከ? ማለት ዝክራ። ንኣዳም እንታይ ኢልዎ? ዘረባ ቃል ሰበይትኻ ሰምዕ ኣለኹም እዮም። ሰበይቲ ቃል፣ ናይ ቃል ሰበይትኻ ስለ ሰማዕኻ ሲ፣ እስኻ ከዓኒ ከምዚ ከምዚ ኮይኑ ረጊምዎ ኣሎ፣ ኣንብብዎ ኢኻ። ናይ ምንታይ ቃል ሰምዐ ሰምዐ? ሎማዓንቲ ናይ እግዚኣብሔር ቃል ኢኻ ትሰምዕ። ኣባጊዐይ እስከ በል፣ ድምፀይ ይሰምዓ። ድምፂ ቃል ዝሰምዓ ግን ይጋልባ። ኣምላኽ ምስክረይ፣ ሎማዓንቲ እዝንኻ ተኸፈተ። ድምፂ ኣምላኽ ጥራሕ ሎማዓንቲ ምስማዕ ኮነልካ። ያ፣ እታ መስጎጊኡ ሲ ብግልፂ ክዛረብ ከሎ ንኣዳም ሲ ቃል ሰበይትኻ ስለ ሰማዕኻ ኢልዎ ኣሎ። ኣብ 17 ኣንብቦ እዮም፣ 37። ካብዚ ሰጒካ ሲ ብጻዕርኻ ብላዕ፣ ከምዚ ድኸም፣ ከምዚ ልፋዕ ዝብለካ ዘለኹ ሲ ቃል ሰበይትኻ ሰሚዕኻ ስለ ዝገበርካዮ እዩ፣ ስለ ዝሰርሐኻ እዩ። ኣይርደኩም እኳ እዩ ዘሎ። ቃል ኣምላኽ ሰሪሕኻ ሰሚዕኻ እንድሕር ጌርካ ከዓኒ እንዳበርትዕኻ ኢኻ ትኸይድ። ቃል ኣምላኽ ሰሚዕኻ እንድሕር ደኣ ስጉም ጀሚርካ ከዓኒ እንዳተገለጽካ ኢኻ ትኸይድ። ካብ ክብሪ ናብ ክብሪ፣ ናብ ምግላጽ ናብ ምግላጽ ምስጋር ይኸውን። ኣሜን። ናይ ሓቂ ኣዳም ሲ በቃ እንታይ ኢላቶ ሂዋን ምጺላ ሲ ከምዚ ጌርካ ብላዕ ጥራሕ ኢላቶ ኣምጻ ቢሉ በሊዑ። ቃል ሰበይቱ ሲ እንታይ ገይሮ? ሰሚዑ ሲ ገይርዎ። ተወዲኣ በቃ እዚኣ እኳ ካብ ገነት ኣስጒጓቶ። ኣንታ ኣለኻ ዲኻ ኣብ ሰብ ጉባኤ? ሎማዓንቲ እግዚኣብሔር ይዛረበካ ኣሎ። ቃለይ እንድሕር ደኣ ሰሚዕኻስ ሓጎስካን ፍስሃኻን ክኸውን እዩ። ቃለይ እንድሕር ሰሚዕኻስ ብሓይሊ ትወጽእ ኢኻ። ቃለይ እንድሕር ሰሚዕኻስ ኣይክተርፍን ኢኻ። ቃለይ እንድሕር ደኣ ሰሚዕኻስ ክሳገር ኢኻ። ቃለይ እንድሕር ሰሚዕኻስ ኣይክጭነቕን ኢኻ ይብላ ኣሎ እግዚኣብሔር። ሰምዑ ዶ ሎማዓንቲ? ያ ትወጽእ። ኣነ እስከ በል፣ ድምፂ ኣምላኽ፣ ድምፂ እዚ ሰብ እዝን ይሰምዕ ኣለኹ እስከ በል። ሰሚዕኻ ኣለኻ? ሰሚዕኻ ኣለኻ? ስለዚ ሎማዓንቲ ኣምላኽ ምስክረይ፣ ገለ ነገር ኣብ ህይወትካ ለውጢ እንድሕር ዘይመጽእ፣ ኣነ ናይ እግዚኣብሔር ነቢይ ኮንኩን። ሎማዓንቲ ገለ ለውጢ ክትርኢ ኢኻ። ገለ ምቅይያራት ሎማዓንቲ ክትርኢ ኢኻ። ገለ በቦትኡ ክኣቱ ከሎ ክትርኢ ኢኻ። ኣሜን። ኣምላኽ ምስክረይ፣ እግዚኣብሔር ንመኻናት እንድሕር ዘውልድ ኮይኑ ሎማዓንቲ ምውላድ ክኸውን እዩ። እግዚኣብሔር ንዘኽታማት እንድሕር ደኣ ልዕል ዘብል ኮይኑ ሎማዓንቲ ልዕል ምባል ክኸውን እዩ። እግዚኣብሔር ንድኻታት እንድሕር ደኣ ይባርኽ ኮይኑ ሎማዓንቲ በረኸትካ ክመጽእ እዩ። ንሽጉራት እንድሕር ደኣ ፍትሒ የምጽእ ኮይኑ ሎማዓንቲ ፍትሒ ክመጸልካ። ኣሜን። ቃል ኣምላኽ እሱ እዩ በቃ። ቃሉ እሱ እዩ። ስለዚ ናይ እግዚኣብሔር ቃል ከምኡ እዩ። ክብሪ ንኣምላኽ ይኹን። ኣብ መወዳእታ ዕብራውያን 4:12 ኣንቢበ ክውድእ። ዕብራውያን 4:12 ኣንቢበ ክውድእ። ቃል ኣምላኽ ኢልዎ፣ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሴፊ ዝበልሕ እዩ፣ ነፍስን መንፈስን ምፍልላይን ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላልን ሓሳብን ልብን ከዓኒ ዝፈርድ እዩ። ህያውን፣ ህያውን፣ ሓንቲ ሰከንድ ክህበካ ዕድል፣ ሓንቲ ሰከንድ ክህበካ ዕድል። ሎማዓንቲ ክሰልጥ ዘለዎ ጉዳይ ኣሎ ድዩ? ክቕንዕ ዘለዎ ጉዳይ ኣሎ? እስከ ረኣየ፣ እስከ ቃል ኣውፀሉ ሎማዓንቲ። ቃሉ ሲ ህያውን መስለጥን ካብ ክልተ ዝኣፉ ሴፊ። ኣቱም ሰባት ሎማዓንቲ ርደኩም ኣሎ ድዩ? ቨንትሬት ዝገብር ሓይሊ ኣሎ ሎማዓንቲ። ዝጋልህ፣ ዝጋልህ ሓይሊ ኣሎ። ኣሜን። ካብ ክልተ ዝኣፉ ሴፊ ይበልሕ ማለት ምእንታን ምስላጥን ምቕናዓን ክኸውን ሲ፣ ቀቅድሚ ምቕናዓን ምስላጥን ሴፍ ይኸይድ። ሴፍ እንታይ ትገብር? እንዳገለ ይኸይድ። እቲ ቃል ከዓኒ ምስላጥን ምቕናዓን ሓይሊ ሒዙ እንዳስለጠ እንዳቐንዐን ይኸይድ። ማካሳ ካሻካ። ሎሚ እስከ በል፣ ክተክለ ክብንቁስ ኢኻ። ክብንቁስ ክተክለ። እዚ ቃል ኣምላኽ ተዋሂብካ ምሽ? ኣብ ምድሪ ዝኣሰርካዮ፣ ኣብ ምድሪ ፈታሕካዮ። እዚ ቃል እዚ እንድሕር ተዋሂብካ ሎማዓንቲ ኣምላኽ ምስክረይ፣ ኣብ ምድሪ ዝኣሰርካዮ ኣብ ሰማይ ክእሰር እዩ። ኣብ ዝፈታሕካዮ ሎማዓንቲ ኣብ ሰማይ ክፍታሕ። ኣሜን። ኣብ ዙርያኻ ዘሎ ንዓኻ ዘይጠቅም ነገር ሎማዓንቲ ምእሳር ክኸውን እዩ። ኣሜን። ኣሰርክዎ እስከ በል። ኣሰርክዎ በል። በረኸተይ በል። ሎማዓንቲ እስከ በል። ይለቆ ኣለኹ። ኢናካንቶስ። ሳካሽ። ቃል ኣምላኽ ሲ መስለጥን ቅልጡፍን ቅኑዕን እዩ። ካብ ክልተ ዝኣፉ ሴፊ ይበልሕ። እንድሕር ደኣ ንዕኡ ምስ በዓል ኣድያምካ ናብ ስጋ፣ ናብ ጅማት፣ ናብ ኣንጉዕ፣ ናብ ልባ ፍልልይ የብል። ኣታ ሰብ መጎስ ሳንካ ሎማዓንቲ ኣብ ቅድሚ ህዝብን ኣህዛብን እግዚኣብሔር መጎስ ሃበካ። ኣብ ቅድሚ ለባማትን ንፉዓትን እግዚኣብሔር ሎማዓንቲ ክብ ከብለካ እዩ ቃል እግዚኣብሔር። ሓላፊ ኣብ ብጾትካ ሎማዓንቲ እግዚኣብሔር ክብሪ ክህበካ እዩ እቲ ቃል። ኣሜን። እንታይ ብለሎ እግዚኣብሔር? ኣበይ ኔርኩም ስጋ ትበሃሉ እግዚኣብሔር ሎማዓንቲ መጎስ። ኣበይ ኔርኩም ስጋ ትበሃሉ ሎማዓንቲ ክብሪ። ኣበይ ኔርኩም ስጋ ትበሃሉ ሎማዓንቲ ደግነት ምውሳእ ክኾነ። ምኽንያቱ ቃል እግዚኣብሔር ኣብኡ ኣትዩ ዝፈላሊ። ኣብ ኣእምሮ ይኣቱ፣ ኣብ ሓሳብ ይኣቱ፣ ኣብ ልቢ ኣቱ ይገብር ይፈላሊ። ካብ ክልተ ዝኣፉ ዘይፈልሕ መስለጥን ማናዕን ኢኻ። ኢካንቶስ። ኣታ ሰብ ሎማዓንቲ ንዓኻ ዝኸውን ዜና ኣለኒ። ወረቐትካ ዝጠፍአ ሰብ ሎማዓንቲ ቃል ኣውፅእ ኣለኹ። መስለጥን ማናዕን እዩ። ሰሓብናዮ ሎማዓንቲ ወረቐት። ካብ ኢሚግሬሽን ሰሓብናዮ ሎማዓንቲ። ካብ ቤት ፅሕፈት ሰሓብናዮ ሎማዓንቲ። ቃል ኣምላኽ ሎማዓንቲ ንውጅ ኣለና። ከይስምቡ ዲኹም ሕራይ? ናይ ብዙሓት ቴሌፎን ክድወላ እየን። ታረኛ ግዜ ኣኺሉ ኣሎ። ኣሜን። ሰዓትካ ኣኺሉ ኣሎ። ኢንተርቪውኻ ኣኺሉ ኣሎ። መገሻኻ ኣኺሉ ኣሎ። ፅዕነት፣ ኣይ! ምክንያቱ እሱ እንታይ እዩ? መቕንዕን ካብ ክልተ ዝኣፉ ሰይፊ ናብ ውሽጢ ኣቲኻ ድፈርድ እዩ። እምቢ ዝበለ ሎማዓንቲ ብቓሉ እዩ ክፍረድ። ናትካ ጉዳይ ዝሓዘ ብቓሉ እዩ ድፍረድ። ኣቱም ሰባት ክውድእ ዶ? ሓንቲ ቃል ግን ክዛረበኩም፣ ኣሜን። እኛ ካሳካ ዲለዎ። ሓንቲ ማርዶካይ ዝገበራ ጽብቕቲ ሲ ኣብ ጽሑፍ ጸኒሓ። ትፈልጡ ዲኹም? ብቓል ተጻሒፋ ጸኒሓ። ምስ ረስዐ እቲ ጉዳይ ሲ ወረቐት ምስ መጸስ እቲ ቃል መጺኡ። ምስ ረኣዩ ሲ ማርዶካይ ሲ ኣብኡ መጺኡ። መን እዩ እዚ ደሞ ሰብኣይ እዚ? ሰብኣይ ደኣ ከምዚ፣ ከምዚ፣ ከምዚ። እንታይ ተገይሩ ኣሎ? ሓንቲ ግበሩን። ንጉስ ዝኽበሮ ከምዚ ይገበሩን። ብቓል ሓቀይ፣ ሎማዓንቲ ታሪካ ዝተሸፈነ ሰብ ሎማዓንቲ ክብ፣ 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 ክብ። ሎማዓንቲ ሓፍ፣ ሓፍ፣ ኣሜን። ታሪካ ዝተሸፈነ ሰብ፣ ዓቕልኻ ዝጸበበካ ሎማዓንቲ ናይ እግዚኣብሔር ኣእዳው፣ ናይ እግዚኣብሔር ሓይሊ ሎማዓንቲ ስጋብ ትግረም ሎማዓንቲ ሓፍ፣ ሓፍ ከብለካ እዩ። Who is ማርዶካይ? ንጉስ ፈልጣ ድዩ? ንጉስ ፈልጦ ድዩ ማርዶካይ? ኣይፈልጦን እዩ። ቃሉ ግን ርእይዎ። ቃል ርእይዎ ላከ። ሎማዓንቲ ናብ ነገስታት ዝኣቱ ቃል ተውፅእ ኢኻ። ናብ ሸማምንቲ ዝኣቱ ቃል ተውፅእ ኢኻ። ዘስልጥ፣ ዝፈርድ፣ ዘቕንዕ ቃል ሎማዓንቲ ካብ ከናፍርካ ሎማዓንቲ ክወፅእ እዩ። ካብ ከናፍረይ እስኪ በል። ሎማዓንቲ ቃል ይወፅእ ኣለኹ። ዝኣበየኒ ጉዳይ ሎማዓንቲ ይእዝዞ ኣለኹ። ንምእዛዝ ሎማዓንቲ ይከፈት። ሓፍ ንበል ንጸሊ። My God። ክንጽሊ ኢና፣ ቅርና ኣምላኽ ይኹን። ሎማዓንቲ ጥምቀት ናይ ቃሉ። ጥምቀት ናይ ቃሉ። ጥምቀት ናይ ሓይሉ። ማራ ካሳ ክላራቦስ፣ ሪቫላቦስ። ካብ ክልተ ዝኣፉ ሰይፊ ዝበልሕ ቃሉ። ካብ ክልተ ዝኣፉ ሰይፊ ዝበልሕ ሓይሉ። ዘስልጥን ዘቕንዕን። ማራ ካንቶ ሶቪና ማሳ ካላቦስ። እስከ ሓሙሽተ ደቂቕ ክንጽሊ ኢና፣ ኣሜን። ምስቲ ቃል ሎማዓንቲ ክንወሃሃድ ኢና። እቲ ቃል ኣብ ህይወትና ክሰርሕ፣ እቲ ቃል ኣብ ህይወትና ብሓይሊ ክረአ ምእንታን ሎማዓንቲ። ከም ትማልን ከም በትማልን ኣይኮንካ ሎማዓንቲ። ኣምላኽ ምስክረይ፣ ጥዑም ዜና ሰሚዕኻ ግን ምፍጻሙ ዝኣበየካ። ሎማዓንቲ ናብ ምፍጻም ክኸይድ፣ ኣሜን። ቃል እግዚኣብሔር ከምኡ ኣሎ፣ ኣሜን። ሰማዕኻዮ ዜና ደንጎይካ። ሎማዓንቲ ከይድንጉይ ምእንታን ኢድ ኣምላኽ ሎማዓንቲ። ቃሉ ሎማዓንቲ ብሓይሊ ኣብ ዘእቶ ሎማዓንቲ ክኣቱ እዩ። ኣብ ዘእቶ ሎማዓንቲ ክኣቱ እዩ። ናይ እግዚኣብሔር ሓይሊ ሎማዓንቲ ክኣቱ ከሎ ትርኢ ኢኻ፣ ኣሜን። ማፕሮዶቪና ማክላዳ ላቦሶ ሪባ ሲላ ቦሶ ከላስ ሪቫና ማክላዳ ላቦቶ ሪቫና ማሻል ትራዲያ ኢን ኣናቦስ። ልብኻ ከፊትካ ሎማዓንቲ ጸሊ። ናይ እግዚኣብሔር ነገር ሎማዓንቲ ለውጢ ክገብር እዩ። ኣብ ቤትካ ሎማዓንቲ ለውጢ፣ ኣብ ሓዳርካ ሎማዓንቲ ለውጢ፣ ኣብ ደቅኻ ሎማዓንቲ ለውጢ፣ ኣብ ናብራኻ ሎማዓንቲ ለውጢ፣ ኣብ ናብራኻ ሎማዓንቲ ለውጢ፣ ኣብ ዓሌትካ ሎማዓንቲ ለውጢ፣ ኣብ ናትካ ዘበለ ሎማዓንቲ ለውጢ። ማፕሮቶ ኮቶ ሪካ ታ ታ ታ ታ ታ ታ። ኦራቫ ካታ ሪቫና ማሳ ካራቦሾ ሪቫ ላቦስ። ሪቫና ማና ማና ማሳ። ቃል ኣውፀሉ ሎማዓንቲ። ኣንታ ዝኣባኻን ሎማዓንቲ ብቓል ኣምላኽ መፀካ ኣለኹ በሎ። ብቓል ኣምላኽ ሎማዓንቲ መፀካ ኣለኹ። The word of God። ናይ እግዚኣብሔር ቃል። ናይ እግዚኣብሔር ቃል። ሓያል ዝኾነ ቃል። ላቫንታ ሳጋሽ። ካብ ክልተ ኣፉ ዝበልሕ ሴፍ። ካብ ክልተ ኣፉ ዝበልሕ ሴፍ። ቃል ኣምላኽ። ሽዲዲዲዲዲዲዲዲዲዲ። ራባባባባባባባባ። ኦ ራካሳ ላቫ ትራቮዲያ ላቮንቶ ዲክላቮስ። ሺሪ ባዳ ባክራዳ ላቮቶ ሪቫ ናማናማስ። ኣምላኽ ምስክረይ፣ ሎማዓንቲ ዝልወጥ ነገር ኣሎ። ከምኡ ኢለ ኣለኹ ሎማዓንቲ። ዝቕየር ነገር ኣብ ህይወትካ ኣሎ። ዝኣበየካ ነገር፣ ምፍራይ ዝኣበየካ፣ ምዕባይ ዝኣበየካ፣ ምብርታዕ ዝኣበየካ ነገር። ሎማዓንቲ ናይ እግዚኣብሔር ቃል ኣብ ህይወትካ ክፈሪ ከሎ ትርኢ ኢኻ። ክሰርሕ ከሎ ትርኢ ኢኻ። ክገብር ከሎ ትርኢ ኢኻ። ቃለይ ሊባናሞስ። ከምቲ ካብ ሰማይ ማይ መጺኡ ንምድሪ ኣጠልቅዩ ፍርያት ዝህቦ፣ ቃለይ ከኣኒ ከምኡ ከየስለጠ ናባይ ኣይምለስን ጽሑፍ እዩ። ሎማዓንቲ ዘስልጥ ቃል፣ ናይ እግዚኣብሔር ቃል፣ ናይ እግዚኣብሔር ሓይሊ። Jesus, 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 Jesus። ኣነ ዝወርድ ነገር ሪኣ ኣለኹ፣ ዝወርድ ነገር ሪኣ ኣለኹ፣ ዝወርድ ነገር ሪኣ ኣለኹ፣ ዝወርድ ነገር ሪኣ ኣለኹ። ዝቕበሎ ነገር ኣሎ ሎማዓንቲ፣ ትቕበሎ ነገር ኣሎ ሎማዓንቲ፣ ትቕበሎ ነገር ኣሎ ሎማዓንቲ፣ ትወስዶ ነገር ኣሎ ሎማዓንቲ፣ ትወስዶ ነገር ኣሎ ሎማዓንቲ። ቻላ ባካታ ላቦሶ ሪባ ባባ ኢና ማካትራ ቦቶ ሪባ ናሞሽ ሺዳ ባዳ ባዳ ኢና ማካታራ ቦቶ ሪባ ባባ። ናካትሮቦሶ ሪባላቦሽ ሪባናማ ካትራቦቶ ሪባናማንቶ ኢናማ ክላቦቶ ሪባናሞሽ ዲናማ ካሳካሳ ካታካታ ኦራ ባባባባባ ሊባናማ ሳካላቦሶ ሪባዬ። ናፈቀርካ ሎማዓንቲ፣ ናፈቀርካ ሎማዓንቲ፣ ጉዳይካ ሎማዓንቲ ተቐበል። ትቕበለሉ መዓልቲ ሎማዓንቲ፣ ትቕበለሉ መዓልቲ ሎማዓንቲ። ዓጺድ፣ ናይ ዓጺድ ግዜ ዘሎ እግዚኣብሔር፣ ናይ ዓጺድ ግዜ ሎማዓንቲ። ማፕሮቶ ኩረቦሶ ሪባ ባባሳ ሺዳ ባዳዳዳዳዳዳ ከለቦስ ሪባና ማከለቦቶ ሪባና ማያ ኢና ማኮቦሶ ሪባ ዳዳዲያ ሪቦ ደበደደደደደደ እረበደደደደደደ ከሳረቦሶ ሪባ ነመንተ ሺሪቦ ደደደደደደ ፕሮዶ በደደደደ ከቦሶ ሪባ ላቦስ ሪባና ማከለቦቶ ሪባና ማያ ኢና ማኮቶ ሪባ ላቦሽ። ኦ ሃሌሉያ፣ ኦ ሃሌሉያ። ሳሙኤል፣ ሳሙኤል ካብዚ ጉባኤ ሎማዓንቲ ምውፃእ ክኸውን እዩ። ሳሙኤላት ሎማዓንቲ ካብዚ ጉባኤ እዚ ሎማዓንቲ በቃ ኣብ ጸልመተ ብርሃን ነምፁ፣ ኣብ ጸልመተ ቃል ኣብ ዝወሓዶ ሎማዓንቲ ቃል ሒዞም ዝወፁ፣ ቃል ሒዞም ዝወፁ ሎማዓንቲ ከም ሳሙኤል ሎማዓንቲ ብዙሓት ነቢያት ካብዚ ጉባኤ እዚ፣ ብዙሓት ሃዋርያት ካብዚ ጉባኤ እዚ ሎማዓንቲ ምውፃእ ኮነ እብል ኣለኹ። ምውፃእ ኮነ ሎማዓንቲ፣ ተቐበሎ ሎማዓንቲ። ኣነ እየ ዝብል ሎማዓንቲ፣ ተረኛ እየ ዝብል ሎማዓንቲ። ኣነ ከም ሳሙኤል ኣብ ዘበን እዚ ሪባ ናካትራ ቦሶ ሪባ ዳስ ሪባ ደደደደደደ ሪባ ደደደደደደ ሪባ ነመነመነመነስ ኦራ ካሳቃሽ። ከምኡ ሪኣ ኣለኹ። ኣወዳትና ኣዋልድ ሎማዓንቲ፣ ኣወዳትና ኣዋልድ ሎማዓንቲ ቅብኣት መሊኦም ሎማዓንቲ ክወፃ እየን። ቅብኣት መሊኦም ሎማዓንቲ ምውፃእ ክኸውን እዩ። ቅብኣት መሊኦም ሎማዓንቲ ምውፃእ ክኸውን እዩ። ተሓዚ ዝበሃል የብልካን ሎማዓንቲ። ተሓዚ ዝበሃል የብልካን። ተሓዚ ዝበሃል የብልካን። ተሓዚ ዝበሃል የብልካን። ዓጋቲ ዝበሃል የብልካን። ዓጋቲ ዝበሃል የብልካን። ጂሰስ ሃሌሉያ። ሪፖኖሞስ ናይ እግዚኣብሔር ቅብኣት ሎማዓንቲ ኣብ ልዕሌኻ እዩ። ኣብ ልዕሌኻ እዩ ሎማዓንቲ። ንዳዊት ባርያ ረኸብክዎ። ንዳዊት ባርያ ረኸብክዎ። ብሓድሽ ቅብኣት ቀባእክዎ። ንዳዊት ባርያ ረኸብክዎ። ብሓድሽ ቅብኣት ቀባእክዎ። ሓድሽ ቅብኣት፣ ሓድሽ ቅብኣት፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ቅብኣት፣ ሓድሽ ቅብኣት። ሞሮ ደደደደደደደደ ሪበደደደደደደ ተቐበሎ ሎማዓንቲ። ሓድሽ ቅብኣት፣ ሓድሽ ቅብኣት፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ዘይቲ፣ ሓድሽ ቅብኣት። ቅድሚ ሕጂ ዘይተራእየ፣ ቅድሚ ሕጂ ዘይነበረ ቅብኣት፣ ቅድሚ ሕጂ ዘይተራእየ ቅብኣት፣ ቅድሚ ሕጂ ዘይረኣኻዮ ቅብኣት፣ ቅድሚ ሕጂ ዘይረኣኻዮ ዘይቲ ሎማዓንቲ ዲክለሞስ ኣድዑድ ዝሰብር፣ ሕሙማት ዝፍውስ፣ ኣጋንንቲ ዘውፅእ ቅብኣት ሎማዓንቲ። ማፕሮቶ ሪካታ ራባዳካዮስ ሪባዳዳዳዳ ላባዳዳዳዳ ሮበዲ ላባዳዳዳዳ ሪበደመደመደመ ሪባዳደስ። ተቐበሎ ሎማዓንቲ። መዓልትኻ እዩ ሎማዓንቲ። ብቕብኣት መሊእኻ ትወፀሉ መዓልቲ ሎማዓንቲ። ብቕብኣት መሊእኻ ትወፀሉ መዓልቲ። ብቕብኣት መሊእኻ ትወፀሉ መዓልቲ ሎማዓንቲ። ዘይቲ ኣምላኽ፣ ዘይቲ ኣምላኽ፣ ቅብኣት ኣምላኽ ሎማዓንቲ። ማሮ ኮቶ ሪባ ባባ ክላቦሶ ሪባ ላቦሽ ሪባ ደደደደደ ከቦ ሪባ ላቦስ ሪባ ነመከተሊ ቦ ሪባ ላቦ ኦረ ደደደደደ ሪባ ነመከተሊ ቦ ከቦ ላቦ ሪባ ናማንቶ ቢቦ ኮትሮቦሶ ሪባ ላቦሽ ጂሰስ ይካላቦ ሪባ ዳደደ እረተተ ነመከቦሶ ሪባ ላቦስ ሪዳ ዳዳዳስ። ይሓልፍ ኣሎ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ ይሓልፍ ኣሎ። ናይ እግዚኣብሔር ፓወር፣ ናይ እግዚኣብሔር ቃል ይሓልፍ ኣሎ። ሎማዓንቲ ታሪካ ክልወጥ እዩ። ታሪካ ሎማዓንቲ ክልወጥ እዩ። ነቢይ ታሪካ ክፅውዕ ሎማዓንቲ፣ ሃዋርያ ታሪካ ክፅውዕ ሎማዓንቲ። ቻሳ ካቶቦስ ሪቦዶ ኮሶኒ ክላቦስ ሪበደደደ ሰከደለ ቦዲያ ሪበደደደደደ ሪቦዶሞ ኮሶኒ ክላቦ ለቦሶ ሪበለቦሽ ዲና ማካደቦሶ ሪባናሞስ ዳናሞስ ሳካታታታ ኦረበተተተተ ሪበነ መከታ ሪከለቦ ሪበበበ ኢና ማካታ ሪቦሶ ሪበለቦሽ ሪቦኖስ ሳታካ ሻካሎስ ዲና ሞኮቶ ሪባናማ ሳሻካተረቦ። ሃሌሉያ፣ ሃሌሉያ፣ ሃሌሉያ። ኣነ ከምዚ ሪኣ ኣለኹ ሎማዓንቲ። ሕነ ድፈዱ ሰባት ሎማዓንቲ ክወፁ እዮም ካብ ጉባኤ እዚ። ሕነ ድፈዱ ሰባት፣ ሕነ ድፈዱ ሰባት፣ ነጋንንቲ ሕነ ድፈድዩ፣ ንመናፍስቲ ሕነ ድፈዱ ሰባት ሎማዓንቲ ካብዚ ጉባኤ እዚ ሎማዓንቲ ምውፃእ ክኸውን እዩ። ብሓይሊ ሎማዓንቲ ምውፃእ ክኸውን እዩ። ኣነ እየ ዝብል ሎማዓንቲ፣ ተቐባበሎ ሎማዓንቲ፣ ታረኛ እየ ዝብል ሎማዓንቲ፣ ግዜ ኣኺል ዝብል ሎማዓንቲ። ላባ ኮቶሪ ባባ ሳካታሪቦስ ዲናማ ለቦዶ ሪዳደደደደ ኢሳታካሳካ ሻካስ። ክብሪ ንኣምላኽ ይኹን። የሱስ ጎይታ እዩ። እስከ ኩሉ ርእስኻ እስከ ሓዘለይ፣ ርእስኻ ሓዘለይ። ቅብኣት ብርእሲ እዩ ዝመጽእ። ቅብኣት ብርእሲ እዩ ዝወርድ። ኣምላኽ ምስክረይ፣ ሎማዓንቲ እግዚኣብሔር ካብ ቃሉ ዝተላዕለ ናይ ቅብኣት ግዜ ክገብሮ ኢልና። ኣሜን። ልክዕ ብርእስኻ ቅብኣት ክኣቱ እዩ። ሓድሽ ቅብኣት፣ ሓፊስ ቅብኣት፣ ብርቱዕ ቅብኣት፣ ሒዝካ ዝወጽእ ቅብኣት። ኣምላኽ ምስክረይ ክስምዓካ እዩ። ልክዕ ክስምዓካ እዩ። ከምቲ ሳሙኤል ንዳዊት፣ ከምቲ ሳሙኤል ንዳዊት ብቐርኒ ጎባይ ገይሩ ዝቐብኦ፣ ሎማዓንቲ ኢድ ኣምላኽ ባዕላ መጽያ። ኣብቲ ኢድካ ዘሎ ርእስኻ ዘይቲ ከትቐምጥ ከላ ሪኣ ኣለኹ። ኦ፣ ተቐበሎ ሕጂ፣ ተቐበሎ ሕጂ ቅብኣትካ። ኣጽናዒ ሕጂ ቅብኣትካ፣ ኣጽናዒ ሕጂ ቅብኣትካ፣ ኣጽናዒ ሕጂ ቅብኣትካ። ተቐበሎ ሕጂ ቅብኣትካ፣ ተቐበሎ ሕጂ ቅብኣትካ። ኣዝዩ ኣገራሚ ዝኾነ ቅብኣት። ኣምላኽ ምስክረይ፣ ካብ ሎማዓንቲ ኢኻ ትወጽእ፣ ካብ ሎማዓንቲ ኢኻ ትወጽእ፣ ካብ ሎማዓንቲ ኢኻ ትወጽእ፣ ካብ ሎማዓንቲ ኢኻ ትጎዪ፣ ካብ ሎማዓንቲ ኢኻ ትዓዪ፣ ካብ ሎማዓንቲ ሓዚ የብልካን፣ ካብ ሎማዓንቲ ሓዚ የብልካን። ካብ ሎማዓንቲ ሓዚ የብልክን። ከም ትማሊ፣ ከም ናይ ዓንተዋይ ኣይኮንካን። ካብ ሕጂ ካልእ ታሪኽ መጺኡ ሎማዓንቲ። ካልእ ቅብኣት መጺኡ ሕጂ። ካልእ ጸጋ ሕጂ መጺኡ። ኦ ራባካስ፣ ኣነ ሪኣ ኣለኹ ሎማዓንቲ በቃ። የዕንቶም ዝኽፈት ሪኣ ኣለኹ። የዕንቶም ዝኽፈት ሪኣ ኣለኹ። ብምንጋፍ ዝግለጹ ሰባት ሪኣ ኣለኹ። ብትንቢት ዝወጹ ሰባት ሪኣ ኣለኹ። ዲና መቐስ ንምድሪ ሓራ ዘውጹ፣ ንምድሪ ዝፍውሱ፣ ንምድሪ ፈውሲ ዝኾኑ፣ ንምድሪ ፈውሲ ዝኾኑ፣ ንዓሌት ንቋንቋ ዝብጀዉ ሰባት ሪኣ ኣለኹ። ንቋንቋ ንሰባት ዝብጀዉ ሰባት፣ ንቋንቋ ንዓሌት ዝብጀዉ ሰባት፣ ንቋንቋ ንዓሌት ዝብጀዉ ሰባት። ማኮሶ ሪባዳዳዳዳዳ፣ ሪበደደደደደ፣ ሪበደደደደደ፣ ኢና ማካትራቦሶ ሪባላቦሽ። ኣምላኽ ምስክረይ፣ ሎማዓንቲ መዓልትኻ እዩ። ኣታ ክጽሊ ዝቐነኻ ሰብ፣ ኣምላኽ ብጻሕኒ ዝበልካዮ፣ ሎማዓንቲ ምውጻእኻ እዩ። ሎማዓንቲ ናይ ምውጻእኻ መዓልቲ እዩ። ሎማዓንቲ ናይ ምውጻእኻ ሰዓት፣ ሎማዓንቲ ናይ ምድያብካ መዓልቲ፣ ሎማዓንቲ። ምርኮ ሪባ ሳካ ሳራ ዳዳዳዳዳ፣ ኦራ ታታታታታ፣ ኦራ ታታታታታ። ኢየሱስ፣ ሃሌሉያ። ተቐበሎ ሎማዓንቲ ሓያል ዝኾነ ቅብኣት፣ ሓያል ዝኾነ ዘይቲ፣ ሓያል ዝኾነ ቅብኣት፣ ሓያል ዝኾነ ዘይቲ፣ ሓያል ዝኾነ ዘይቲ። ሊቫና ማካሳካሽ። ኣነ ከምዚ ሪኣ ኣለኹ። ማዕረ ማዕሬኻ መላእኽቲ ክወጹ እዮም። ማዕረ ማዕሬኻ መላእኽቲ ክወጹ እዮም። ኣብ ዕዮኻ መላእኽቲ ክረኣዩ እዮም። ኣብ ናብራኻ መላእኽቲ ክረኣዩ እዮም። ኣገልግሎትካ ኣገልግሎት መላእኽቲ ክኸውን እዩ። ዕዮኻ ዕዮ መላእኽቲ ክኸውን እዩ። ፍሉያት መላእኽቲ ሎማዓንቲ ንዓኻ ክወሃቡኻ እዮም። ንዕዮኻ መላእኽቲ ክወሃቡኻ እዮም። ንኣገልግሎትካ መላእኽቲ ክወሃቡኻ እዮም። ክትወጽእ መላእኽቲ ክወሃቡኻ እዮም ሎማዓንቲ። ጂሰስ ሚካ ትሮቦ ሶዲላ ባሳ ካታታታታ ኢሳታካስ። ኣነ ሪኣ ኣለኹ ሓሙሽተ ሰባት ሎማዓንቲ፣ ሓሙሽተ ሰባት ሎማዓንቲ ኣምላኽ ዝትንክፎም፣ መንፈስ ኣምላኽ ዝቃጸሉ ሰባት ሪኣ ኣለኹ። ሓሙሽተ ሰባት ሪኣ ኣለኹ ሎማዓንቲ ዝባይ እዚ። ብፍሉይ ሎማዓንቲ ኣምላኽ ደውጾም፣ ብፍሉይ ኣምላኽ ሎማዓንቲ ዝጥቀመሎም፣ ዘበኖም ዝኣኸለ፣ ግዜኦም ዝኣኸለ፣ ሰዓቶም ዝኣኸለ ሓሙሽተ ሰባት ሎማዓንቲ ሪኣ ኣለኹ። ሓሙሽተ ሰባት ሎማዓንቲ ሪኣ ኣለኹ። ሓሙሽተ ሰባት ሎማዓንቲ ሪኣ ኣለኹ። ራታካሰጎሽ ሪበበበስ ሪበና ማና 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 ማና። ኣነ ሪኣ ኣለኹ በቃ ሎማዓንቲ ምንዳድ ክኸውን እዩ፣ ምቅጻል ክኸውን ሎማዓንቲ፣ ሓድሽ ቅብኣት ምቕባል ክኸውን ሎማዓንቲ፣ ሓድሽ ሓይሊ ምቕባል ክኸውን ሎማዓንቲ፣ ሓድሽ ነገር ሎማዓንቲ። ማኮሶ ሪባ ባባ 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 ሪበደደደደደደ ሪባና ማኮሶ ሪክላቦሶ ሪፓናሞሽ። ሃሌሉያ፣ ሃሌሉያ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ ነህ ደጀኔ፣ አቅም ኃይሌ ጓደኛዬ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ ነህ ደጀኔ፣ አቅም ኃይሌ ጓደኛዬ፣ መጽናኛዬ አለኝታዬ፣ መበርቻዬ ጓደኛዬ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ክጽሊ ዝቐነየ፣ ክጽሊ ዝቐነየ፣ ቅብኣት ክጽበ፣ ክጽሊ ዝቐነየ ሎማዓንቲ ኣብዚ ይምጻእ፣ ኣነ ክትንክፎ እየ። ኣሜን። ክጽሊ ዝቐነየ፣ መዓልተይ ሎማዓንቲ ኣነ ቅብኣት ክወጽእ ኣለኒ ዝብል፣ ናይ ቅብኣት ግዜ ዝብል ሰብ ኣብዚ ክወጽእ ሎማዓንቲ። ኣሜን። ኣነስ በቃ ክወጽእ ክጽሊ ቀነየ፣ ቅብኣተይ ክጽበ ቀነየ ዝብል ሰብ፣ ቅብኣተይ ክጽበዮ ቀነየ ዝብል ሰብ፣ መዓልተይ ዝብል ሰብ ሎማዓንቲ በቃ ናይ ቃል ሓይሊ ሎማዓንቲ ኣብ ውሽጠይ ክኣቱ ኣለዎ ዝብል፣ ሎማዓንቲ ክኣቱ እዩ ኣብ ውሽጠይ ዝብል፣ ናይ እግዚኣብሔር መንፈስ ኣብ ውሽጠይ ክኣቱ ኣለዎ፣ ብቅብኣት፣ ብሓያል ቅብኣት ክወጽእ ዝብል ሰብ። አለ በውስጤ ሰላም በዝቶልኛል። ክብሪ ንኣምላኽ ይኹን። ዓይንኩም ዓሙቶ፣ ኣብዚ ኣብ ዘለኹም ዓይንኩም ዓሙቶ፣ ዓይንኩም ዓሙቶ፣ ዓይንኩም ዓሙቶ፣ ዓይንኩም ዓሙቶ። ሪሊ ክጽሊ ቀኒኹም ሎማዓንቲ ናይ እግዚኣብሔር መንፈስ ብሓይሊ ሎማዓንቲ ምትንካፍ ክኸውን እዩ። ብሓይሊ ሎማዓንቲ ኣምላኽ ምስክረይ። ክጽሊ ዝቐነየ ሰብ ምስ ኣምላኽ ሲ ደንጒኻኒ ዝበለ፣ ደንጒኻኒ ዝበልካዮ ንእግዚኣብሔር፣ ቅብኣተይ ደንጒ ዝበልካዮ፣ ቅብኣተይ ደንጒ ዝበልካዮ፣ ጸጋይ ደንጒ ዝበልካዮ፣ ሎማዓንቲ ንእግዚኣብሔር ሸውዓተ ዕጽፊ ቅብኣት፣ ሸውዓተ ዕጽፊ ቅብኣት፣ ሸውዓተ ዕጽፊ ቅብኣት፣ ሸውዓተ ዕጽፊ ዘይቲ ሎማዓንቲ ኣብ ልዕሌኻ ፈስሶ እያ ሎማዓንቲ፣ ኣብ ልዕሌኻ ሎማዓንቲ። ማኮቶሮ ኮቶሪ ካታ ካታ፣ ኦ ሻካስ፣ ዲና መጎስ፣ ኢየሱስ፣ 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 ጂሰስ። ኦይ! አለ በቤቴ ሕይወቴን አጣፍጥ። መንፈስ ቅዱስ መጽናኛዬ፣ አቅሜ ሓይሊ እናወረደ እዩ። ናይ እግዚኣብሔር ዘይት እናወረደ እዩ። ኣነ ርኢ ኣለኹ ሎማዓንቲ። ሓደገኛ ቅብኣት ሎማዓንቲ ካብ ጉባኤ እዚ። ሓደገኛ ዝኾነ ቅብኣት ሎማዓንቲ። ሓደገኛ ዝኾነ ቅብኣት። ኦይ! ነው እንጂ ማነሳሳው ደጋግሜ በተከበበ ከተማማ ለነሲ ገርመኛል መቆሜ። ስለዚህ በምስጋና ልውጣ ማነሳሳው ደጋግሜ ሳላስበው ካንተ ጋራ አይቻለሁና ከብሬ። ስንት ጊዜ አነሳኸኝ፣ ስንት ጊዜ አቅም ሆንከኝ፣ ስንት ጊዜ ጨለማዬን ኣፍካ ሃብለለ፣ ኣፍካ ሃብለለ፣ ኣፍካ ሃብሎ፣ ኣፍካ። ስንት ጊዜ ስደክምብህ፣ ስንት ጊዜ እዚ ዳው ዝሎ መዓልቲ በጌታ ኢየሱስ። ሴት ናይ እግዚኣብሔር ሎ መዓልቲ፣ ናይ እግዚኣብሔር ሓይል ሎ መዓልቲ። ኢየሱስ፣ ጂሰስ። ቺክላቦስ። ቺክላቦስ። ጸሚኻ ያለኻ ምሽ? ሎማዓንቲ ቅብኦ እኳ በጌታ ኢየሱስ። ሕነ ዝፈዲ መንፈስ። ቅብኣት ሎማዓንቲ። ማልያ ዘይብሉ ቅብኣት ሎማዓንቲ። ማልያ ዘይብሉ ሎማዓንቲ። የሱስ ኣሎ። የሱስ ኣሎ። ኣሜን። ኣምላኽ ምስክረይ። ሎማዓንቲ ታሪኽ ምልዋጥ ኮይኑ ኣሎ። ኣሜን። ታሪኽ ምልዋጥ ኮይኑ ኣሎ። ክብርና ኣምላኽ ይኹን። ክዝምር እዩ። መጽሓፍ ኣለና ኣብ ደገ ዝሸጥ። ናይ ኣምላኽ ሰብ ዝጸሓፎ መጽሓፍ ኣሎ። ግዝኡ ኢኹም፣ ተባረኹ ኢኹም። ኣሜን። ኣብቲ ደገ ኣሎ ዝሸጥ። ቀርብዎም ዲያቆናት ግዝኡ ኢኹም። ካልእ ሓድሽ ሰብ ጎይታ ዝቕበል ተሎ ክንጽልየልኩም። ቅድሚ ሕጂ ጎይታ ዝተቐበለ ንመጀመርታ ግዜ ጎይታ ክቐበል ዝብል ሰብ ተሎ ክንጽሊ። ተዘየለ ጎይታ ነመስግነካ ኣለና። ኣዚኻ ዓቢ ኣምላኽ እሞ ሽምካ ይባረኽ። ኣብ ሰማይን ኣብ ምድርን ስልጣን ዘለካ ኣምላኽ እሞ ክብሪ ንዓኻ ይኹን። ላባሽ ሻክላ ላቦቶ ክላቦ ላቦስ ክላላ ቦዲያ ላቦንቶስ። እስከ ኩላትኩም የማን ኢድኩም ተዘርግሑ። እስከ ዝቆልዓ ባርኽዎ እስከ። Jesus mighty name። በጌታ በኢየሱስ ኢደ ንብላ ኣለኹ ሕጂ። ሕማም ዘበለ ሎማዓንቲ ነቐልክዎ። ክፉእ ሕማም ዘበለ ሎማዓንቲ የልዕል ኣለኹ። ሰይጣን ዝቐመጦ ሕማም ሎማዓንቲ ኣልዓልክዎ። ሙሉእ ፈውሲ ክኸውን ሎማዓንቲ ጸለኹሉ። እግዚኣብሔር ብዘገርም ነገር ሎማዓንቲ፣ ብዘደንቕ ነገር ሎማዓንቲ፣ ናትካ ሓይሊ ኣብ ልዕሊ ሎማዓንቲ ይምጻእ። ኣጋንንቲ መናፍስቲ ዘቐመጥዎ ነገር ሒዞሞ ሎማዓንቲ ይውጹ። ብናይ ቃልካ ሓይሊ ሎማዓንቲ በኢየሱስ ሎማዓንቲ ፈትሖም። በኢየሱስ ሎማዓንቲ ፈትሖም። በኢየሱስ ሎማዓንቲ ፈትሖም። ሰይጣን ገንሕዎ ሎማዓንቲ። መናፍስቲ ሎማዓንቲ ገንሕዎ። ናይ ጸልማት መሳርሒ ብምሎም ሎማዓንቲ ገንሕዎ። እግዚኣብሔር ኣምላኸይ፣ እዚ ህፃን እዚ ይፈወስ። ንክብርኻ ክቆም ሎማዓንቲ ጸለኹሉ። ናትካ ኣገልጋሊ ይኹን። ናይ ሃዋርያ ጸጋን ናይ ሃዋርያ ቅብኣት ሎማዓንቲ ኣብ ልዕሊ ኣምጸኹ። ካብ ሎማዓንቲ እስኻ ሓልዎ። ካብ ናትካ ሓለዋ ሎማዓንቲ ፈጺሙ ይወጽእ ሎማዓንቲ ጸለኹሉ። ዝተፈወስካ ይመስለካ በጌታ በኢየሱስ ኣሜን። ተፈወሱ። ኢየሱስ ኣሎ። ኣሜን። ክብርና ኣምላኽ ይኹን። እንዳዘመርና እንዳሰዓዕና።